ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ናብ ጫካ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ኣሎ ይፍኮ። ሃየ መንእሰይ ኣርክቦ ጅግና። ባና ናጽነት። ወዲ ዕርዲ። ነብ ጫካ ዘይብሉ ጎደሎ። ዓጋመ ውፃእ እስከ ዓጋመ። ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ። ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ። ንጭራ ዮናስ ኣሰፋው። ይከኣሎ ከደብ ዘበዘብ። ወልስታይ፣ ወልስታይ። ይከኣሎ ከደብ ዘበዘብ። ሓመድ ድቤ ናደው ንኸርክብ። ዮናታን መንግስተኣብ። ሓመድ ድቤ ናደው ንኸርክብ ይከኣሎ። ፀሃየ ገብረህይወት። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከት ናሮ ረኺበን ጸበባ፣ እኩት በለን መሬት ምስ ተኸባ። ዓረፍ። ተመስገን ኣምላኽ ኣቦይ። ሊብያ ተቐበለን ከም ዛሬባ። ገብረህይወት መሓሪ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና። ወዲ ይብራህ። ባና ናጽነት በሪሁ ሊዑ ፋና። ብርሃኑ ገብረ። መኣዛ ኣለም ዓዲ ሽሩም መሓሪ። ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ተስፋማርያም ወልደሃይማኖት። ናብ ባሕተን ሰዓታ፣ ኣብ ዓበትና ናብ ሰመረ ባሕተን ተስፋይ። ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ። ወዲ ረድኢ። ይከኣሎ። ማዚ ይከኣሎ መብራት ሃይለ። ሰማይ፣ ስዩም ኣበልካዮም ዛህላይ ማህላይ። ምሕረተኣብ የማነ፣ ስነ ስርዓት ግበር ኣታ። መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ ሸዊት በጻሓይ ኣርኣያ። ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ዓብዱ ነጋሽ። ባና ናጽነት። ማዚት። ዋልጊላይ። ውላድ ህዝባዊ ግንባር ተወልደ ጸጋይ። ሰላም ጓል ሃይለ። ሰላም ሃይለ። የማነ። ሃንቀውታ ህዝቢ። መምህር ሓድነት፣ ሰላም፣ ሰላም፣ ሰላም ኩልኹም። ሞኒር ዓብደልቃድር። ጉዕሽ ሃይለ። ተኽላይ ግርማይ፣ ሊቃ ወዲ ቀሺ፣ ዓይነ ዓለም ገብረስላሴ። ቤላ ትኮ። ሙሴ ፍስሓጽዮን፣ ሴላ። ጓል ሃይለ ወ፣ ድብር ክበሃል ኣለዎ እምበር። ኣብቶም ክፍላይ፣ ሰላም፣ ሰላም፣ ሰላም። እስጢፋኖስ። ለምለም መንግስታብ። ሸብሸብ ርግኣት ገዛኢ። ዜና መሓመድ፣ ገሬ እዮብ። መሓመድ ዓሊ፣ ኣሌክስ ዓንዶም፣ ሸበብ። መርሃዊ ምላሽ። ሶሪ፣ መብሬ ምላሽ። ሰላም፣ ሰላም ኩልኹም እቶም ትኣትዉ ዘለኹም፣ ዋላ እቶም ዓጋመ። ሙሳ ዓሚር። ኤሪትሪያ ጻዕዳ። ሓራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? እወ፣ ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ነቲ ዝኸበረ ሰላም ዝኸበረ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ደቂ ሓደ ስድራ፣ ክቡራት ደቂ ክቡራት ህዝቢ ኤርትራ ብሓበራ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? መቸም 150 ካብ 100 ከም ትብሉኒ ተጠራጢረ ኣይፈልጥን። እቲ ምንታይ፣ እዚ ሃዋህው ናብኡ ገጹ ስለ ዘብል ማለት እዩ። ዓለማት ክሽበድበድ ክብላ፣ ንሕና ንረግኣሉ ዓለም ትርምበጸሉ ኣሎ ዝብል ክቡር ፕረዚደንት ሃገረ ኤርትራ፣ ከምዚ ዝረኣኹሞ ሃገረ ኤርትራ ኸኣ ኣብቲ ንሕና ንደልዮ፣ ልዕሊ እቲ ንደልዮ ኮይና ኣላ እሞ፣ እንቋዕ ሓጎሰና ብምሉእና መቸም። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ልሙድ ነቐፌታ ነፍሰ ነቐፌታ እዩ። ነቐፌታ ነፍሰ ነቐፌታ ክንብል ከለና ኣብ ነንሕድሕድና ኤሪትራውያን ኣባይ ዘለኩም ወይ ኣብዞም ኦድየንስ ናትና ድሓን ኣብዚ ገዛና ዘሎ ይኹን ዋላ ኣብቲ ከባቢ ሓፈሻ ህሉው ኩነታት ወይ ንዓና ክጠቕመና ይኽእል እዩ፣ እቲ ንዓና ዝጎድኣና ኣሎ ንብሎ ነቐፌታ ነፍሰ ነቐፌታ ማለት እዩ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ልሙድ ወርሓዊ ነቐፌታ ነፍሰ ነቐፌታ ቁሩብ ድንጉይ ኢልና፣ ምኽንያቱ ምስ ካልእ ፕሮግራማትና ስለ ዝሰፍሓና ወይ ስለ ዝረሓበና ማለት እዩ። ኣብዚ ምናልባት ነቐፌታ ነፍሰ ነቐፌታ ክንብል ከለና እቲ ዝጠቕመና ከም ዘለዎ፣ እቲ ክጠቕመና ዘይግባእ ክውገድ ኣለዎ ንብለሉ ኣብዚ መደብና መደብ ደቂ ሓደ ልቢ ልሙድ እዩ። ልሙድ ዘብሎ ምኽንያት ከኣ እንታይ እዩ? ብዘይ ነቐፌታ ነፍሰ ነቐፌታ ክንስጉም ስለ ዘይንኽእል። ኩሉ ሰብ ጽቡቕ ኣለኹ ኢሉ ብገደል ክጸድፍ ስለ ዝኽእል። ስለዚ ንሕና ኸኣ ምናልባት ኣብዚ መደብና ጌጋ ክህሉ ይኽእል እዩ፣ ኣብ ኣቀራርባ ኹን ኣብ ኩሉ ነገር ጌጋታት ክህሉ ይኽእል እዩ፣ ኣብ ኣዘራርባ። ስለዚ ኣብዚ መደብና ዘለኩም ነቐፌታ ነፍሰ ነቐፌታ ምናልባት ዋላ እውን ብሓፈሻ ከምዚ ክኸውን ነይርዎ ኣባና ትብልዎ ነገር ተሎ ዝያዳ ንዓይ ክትነቕፉኒ ንዓይ ክትእርሙኒ ደስ ዝብለኒ እሞ እቲ ግዜ ንዓኹም ክበኩም። ስጋብ ሃይ ትብሉኒ ኸኣ ሓንቲ ሙዚቃ ከጋብዘኩም እየ። እቶም ሕጂ ትኣትዉ ዘለኹም ጀርዱ ገለመለ ኩላኹም ብሓጺሩ ኣሕመድ ገለመለ ኩላኹም እዚኦም ሰላም ሰላም ሰላም፣ እንቋዕ ደሓን መጻኹም። ሰናይ ምክትታል ግበረልና። ሰሰናዩ ሙዚቃ ክቕጽል እዩ። ኣሜን ጓል ሃይለ። ሰሎሞን ዓንዶም፣ ሰላም፣ ሰላም፣ ሰላም። ሽኩራን ያ ማማ ዛህራ ዓሊ። ምንባር ኣይድገምን እዩ። ኣይዓበርኩን ሻባ ሻባይ። ሸሽ። ራዋ ኪሮስ። ሬጋ ክፍለጼን። ረመዳን። ሽኩራን ያ ሙሴ። ምሕረቱ ጉባ። ዓጋመ ሸግ። ለምለም መንግስታብ። ቴስ ተመስገን። ክሳብ የለን ኣጆኻ። ሕጂ ሕራይ፣ ሕጂ ግርም። ጽጌታ ወልደ ሚካኤል ወልዳ፣ አልሐምዱሊላህ ብሰላማ ሓቢቢ። ኣማን እምባየ። መለስ ጆርጆ። ሕራይ ኣብ ኢንባክስ ሃይ ኢልኩም እንተኾንኩም ናብኡ ክምለስ እየ። እቲ ግዜ መታን ክንጥቀመሉ። ኦኬ። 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 ውላድ ህዝባዊ ግንባር ሓድሽ ኣባል። ኦኬ። ኦኬ። ዕድል ክህበካ እየ። ውላድ ህዝባዊ ግንባር። ሄሎ። ሄሎ፣ መርሓባ ውላድ ህዝባዊ ግንባር፣ ከመይ ኣምሲኻ? መርሓባ፣ መርሓባ፣ ሄኖክ፣ ከመይ ኣምሲኻ? እግዚኣብሔር ኣምላኽ መስገን፣ ከመይ ኣምሲኻ? እግዚኣብሔር ይመስገን። ብመጀመርያ ዮሃና ንህዝቢ ኤርትራ ብምሉእ፣ ህዝቢ ኤርትራ ብደገ ዘሎ፣ ወጻኢ ዘሎ። Thank you, thank you, thank you። ድምፂ ኣሎ፣ ዝኾነ ጭጭጭ ይብል ኣሎ፣ እንታይ ኮይኑ? ብፍላይ ዓወት እዩ። ውላድ ህዝባዊ ግንባር ገለ ኣሎ፣ ድምፂ ጭጭጭ ይብል ኣሎ፣ ቀስ በል እስኪ። ሃሎ፣ ሕጂ ኸ? እወ፣ ጽቡቕ ኣላ፣ ቀጽል ሕጂ። ኦኬ። እዚ ሕጂ ኣምጺኻዮ ዘለኻ ኣርእስቲ፣ ዓቢ ኣርእስቲ፣ ናይ ብሓቂ ክንጽበዮ ዝነበርና ኣርእስቲ እዩ። Thank you። ህዝቢ ኤርትራ ሲ እቲ ቀዳማይ ክዕውቶ ዝኽእል ነገር እንተልዩ ኮይኑ፣ ቅድሚ ሕጂ እቲ ነቐፌታን ነብሰ ነቐፌታን ዝበሃል ነገር እዩ። ኣብዚ ሕጂ ግዜ ግን ሕጊ ዘይብሉ ማስ መድያ መጺኡ፣ ኣብ ነንሕድሕድካ ትባላዓሉ፣ ነንሕድሕድካ ክንዲ እሂን ምሂን ኢልካ ብውሽጢ ትረዳድኣሉ፣ ዘይስነ ኤርትራዊ ጠባይ ይረአ ኣሎ። ሕጂ ሓፈሻዊ እቲ ከምዚ ኢልካ ኣሽማት ምጥቃስ እኳ ኣድላይ ኣይኮነን። ነገር ግን እቲ ሓቀኛ ኤርትራዊ ኣብ ውሽጡ ብውሽጢ ዝግበር ምርድዳእ እንዳተረዳድአ ዝፈትሕ ኢና ንሕና ንፈልጦ። ሕጂ መፂኡ ዘሎ ግን እንታይ እዩ እቲ ረብሓ ወላ ሓንቲ ክርድኣና ኣይክእልን እዩ። ንሓደ ምፅእ ዝበለ ከም ዘይደግም ምግባር፣ ከም ሓደ ጉሩብ መሲልካ ንሓደ ፅቡቕ ሃገራዊ ንጥፈታት ዝነጥፍ ምንቃፍ፣ እዚ ካብ ስነ ምግባር ወፃኢ እዩ። ምኽንያቱ ኣነ ንሓደ ሰብ ሃገራዊ ኮይኑ እንድሕር ዝሓልየሉ ኮይነ፣ እሞ ኸዓ ብናተይ ኣረኣእያ ይጋገ ኣሎ ይብሎ እንድሕር ኮይነ፣ ኣብ ውሽጢ መስመር፣ ኣብቲ ናቱ ውሽጢ፣ ብውሽጣዊ ምርድዳእ ጌርካ እቲ ዝጋገዮ ዘሎ ከተረድኦ እቲ ዝበለጸ እዩ። ኣብዚ ሕጂ እዋን ከም ዝመስለኒ ግን፣ ኣብ ብዙሓት ተዓዘብቲ ንምስሓብ ዝግበር ድዩ ኣብ ገጻት ፌስቡክ ኣውጺኻ ዘለን ዘየለን ምዝራብ፣ ኣነ እቲ ናይ ሃገራውነት ስነ ሓሳብ ኮይኑ ኣይረኸብክዎን። ሕጂ እዚኣ እያ ክትእረም ደልያ። ካልእ ንዝኾነ ጸላኢኻ በቲ ናቱ ቋንቋ ጌርካ ኢኻ ተረድኦ። በቲ ናቱ ቋንቋ ኸዓ እቲ ሓደ ሰብ ዝተዛረቦ ሓቂ ክኸውን ይኽእል፣ ሓቅኻ ከይከውን ይኽእል። እስኻ ተዓዛባይን ኣብ ውሽጡ ተሓሳስብኡ እንታይ ይሓስብ ጥራይ ኢኻ ክትወስድ ዘለካ እምበር፣ ስለ ሓደ ዘይከውን ሰብ ተዛሪቡ፣ ሓደ ትግራዋይ ኣምጺእኻ ኣዛሪብካ ኢልካ ኣብ ውሽጢ መሳርዕና ክበታትኑ ዝፍትኑ ሓደ ሓደ ክልተ ሃገራውያን ዝበሃሉ እዚኦም ሲ ኣብ ልብኹም ተመለሱ ክትብለለይ ኣነ ምደለኹ ነይረ። ብዝተረፈ ዓወትና ቀጻሊ እዩ። ርሑስ ቅንያት ናጽነት ይግበረልና። ዓወት ንሓፋሽ። Thank you ውላድ ህዝባዊ ግንባር። ኣነ እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ኣዝየ የመስግነካ። ቀኒለይ። Thank you። ቻው። ኣራይ ካልኦት እንተለኹም እውን ክበኩም ዕድል። ናይ ሕጂ ይኮነን። ኦኬ። ኣራይ፣ thank you። Thank you ፔተር። ኦኬ። ኦኬ፣ ካብዚ ንንድሎ ናይ ቅድም እዩ፣ ናይ ምድዋል ኣይኮነን። ካልእ ቁሩብ ዕድል ክበኩም፣ ቁሩብ ዕድል ክበኩም። ምኽንያቱ ኩሉ ግዜ እንታይ እዩ ነቐፌታ፣ ነብሰ ነቐፌታ ክንብል ከለና ሳሙና ምትሕፅፃብ እንድዩ። ሕጂ ካብ ብድሕረይ ወይ ብድሕሬኹም ስጋኹም ካብ ዝበልዓኩም ስጋይ ካብ ትበልዑኒ፣ ኣብቲ ኣነ ዘጉደልክዎ ጉድለት ወይ ኣብቲ ክእረመሉ ዝግባኣኒ እንታይ ዳ ሓደ ሓደ ትብሉ? ጽቡቕ የለን ዲ መስመር? መስመር ጽቡቕ ኣሎ እንዶ የለን? እስኪ ክልተ ክልተ ግበሩለይ እስኪ ጽቡቕ ኣሎ ትብሉ? መስመር ከመይ ኣሎ እሞ? መስመር እስኪ ክልተ ክልተ እስኪ ግበሩለይ፣ መስመር ጽቡቕ ኣሎ ትብሉ? ሄሎ? ኦኬ፣ ጽቡቕ ኣሎ። ሕራይ፣ እንታይ ደኣ እቶም ሓደ ሓደ ትገብሩ ዘለኹም ደኣ እንታይ ትርጉሙ ደኣ? ሕራይ። ኦኬ፣ thank you ኤሪትሪያን ሰላም። ሕጂ፣ thank you ፀሃየ፣ መርሓባ። ኩሉ ግዜ ኣብዚ ንሕና ምናልባት ከም ኤሪትራውያን ሙሉእነት ዝበሃል ኣብ ወዲ ሰብ የለን ብዘይካ ፈጣሪ። ሰብ ክበሃል ከሎ ሙሉእ ሰብ ዝበሃል የለን። ሙሉእ ክኸውን ተመላሊኡ ምንባር ማለት እዩ። ሙሉእ እንተዝኸውን ሰብ ኣደ በይና ምወለደት፣ ኣቦ በይኑ ምወለደ። ኣደን ኣቦን ከማን ተራኺቦም እዮም ውላድ ዝወልዱ። ምኽንያት ሙሉኣት ኣይኮኑን፣ ፈጣሪ ግን ንኹሉ እዩ ዝፈጥር። ስለዚ ሙሉእነት ዝበሃል ስለ ዘየለ ጌጋታት ክረአ ተፈጥራዊ እዩ። እቲ ጌጋታትና ግን ባዕልና ነንሕድሕድና ክንእርሞ እዩ እቲ ዝበለጸ እሞ ኣብዚ ኣተኪርኩም። Thank you ኩላኹም እቶም ዝመለስኩምለይ። ጽቡቕ ሕራይ፣ እንኳዕ መስመር ጽቡቕ ኣሎ። ምናልባት ብኻልእ ላይን ስለ ዝኣተኹ ሕጂ ሃይ እንተትብሉኒ ጽቡቕ ነይሩ። ኩሉ ግዜ ነቐፌታታት ኣሎ፣ ንዓይ ኣነ ዝሰምዖ ብብጾት ማለት እዩ። ኣለዉ እቲ ነቐፌታታት፣ ዕድል ኣይትህብን ኢኻ፣ ዕድል ኣይትህብን ኢኻ፣ ገለ መለ ኣሎ። ጽቡቕ ኣብዚ ዝመጸኒ ማለት እዩ። ብፕራይቨት ዕድል ኣይትህብን ኢኻ፣ ንበይንኻ ኢኻ ትጥቀመሉ እቲ መደብ፣ ንሰባት ዕድል ዘይትህብ፣ ንበይንኻ ኢኻ ትጥቀመሉ። ኣነ ዝገርመኩም ካብ ሰባት ቻርጅ ክገብር እየ ዝደሊ። ካብ ሰባት ቻርጅ ክገብር እደሊ እየ። ብድሕሪ እየ ምዝራብ ዝደሊ ኣነ። ሓንቲ ነገር ግን ኣላ ክትርድዋ። መደብ እንድሕር ኮይኑ እንታይ ማለት እዩ? ፕሮግራም ማለት እዩ። ፕሮግራም እንድሕር ኣምፂኻ ሰብ ክትፅበ ኢልካ ኣይኮንካን ትኸፍቶ። እቲ መደብ ንሎሚ ምሸት ክመሓላለፍ ዘለዎ መልእኽቲ ኢኻ ተቕርቦ። ሰብ እንድሕር ተሳኢኑ ነቲ ሰብ እናተፀበኻ ግዜ ይቅተልኒ። እታ ዘላ ርእስቲ ክትሓልፍ እንድሕር ኮይና ሰብ ተረኺቦም ሓገዝቲ ፅቡቕ ተዘይረኺቦም ኳ ብዘለካ ባዕልኻ ማለት እዩ። እዚ ስለ ዝኾነ እታ ግዜና ኸ 1 ሰዓት እያ ዘላትና፣ 1 ሰዓት ፕሮግራም እዩ ዘለና። ስለዚ እዚ ስለ ዝኾነ ምናልባት ኣብዚ ክትርድእዎ ተስፋ ገብር። ካልእ፣ ኦኬ፣ ሻዕባይ፣ ሻባይ፣ ሻባይ፣ ኦኬ፣ ሓደስቲ ኣባላት ኢኹም እዞም ሕጂ ትኣትዉ ዘለኹም ክበኩም ማለት እዩ። ሻባይ፣ ሻባይ። ኣሎ፣ ኣሎ። ኣሎ፣ ሻባይ፣ ከመይ ኣምሲኻ? ኣሎ፣ ኣንበሳይ። Thank you ሓቢቢ፣ ከመይ ኣምሲኻ? ኣምላኽ ይመስገን። ሰላም ድዩ? ኩሉ ኸይሪ ሓቢቢ፣ ከመይ ኣለኻ እስኻ? ኣምላኽ ይመስገን፣ ጽቡቕ። ሕራይ ትከታተለና ኣለኻ መስለኒ ኣብ መደብና። ያ፣ እንታይ ግዲ ክብለካ ደልየ? ኣነስ፣ ብትኽክል ኮይነ ክዛረበካ፣ ደጋፊ ኮንኩን። ተቃዋማይ እየ ግን ኤርትራዊ ዲኻ? ኣብዚ ሎሚ እዋን ከም፣ እወ፣ ኣነ ኤርትራዊ፣ ኤርትራዊ ጻዕዳ ዝበልኳ። እወ፣ ኤርትራዊ ተኾንካስ ድሓ ድሓ እዩ ድሓን ኣጆኻ ድሓን። በሎ። እንታይ ተቃወምቲ የለውን ድዮም ኤርትራውያን? ኖ፣ ኖ፣ የለውን፣ ሪኤ ስለ ዘይፈልጥ ድሓር ክገልጾ ድሓን እየ። ሕጂ መታን ናብ ካልእ ከይንኸይድ፣ እቲ ሓሳብካ ጥራይ ግለጽ። ድሓር ሽዑ እዛረብ እየ ብዛዕባኡ ማለት እዩ። እንታይ እየ ክብለካ ደልየ መሲልካ? ኣብዚ ሎሚ እዋን ግን ከምዚኣ ዝሪኣ ዘለኹ እዛ ሰብ ኣብ ክልተ ትገማማዕ ኣላ። ምዃን ምዃኑስ ምስ ህግደፍ ሓይሽ ዝብል ኣርእስቲ ይመጽእ ኣሎ። ሕራይ ቀጽል። ተረዲኣካ ዶ ሓራይ? እወ፣ ተረዲኣትኒ ኣላ፣ ቀጽል ሕራይ። በርገ በጀካ ህግደፍ ነዛ ሰብ ሰጥ ዘብላ ሰብ የለን ክነግረካ። እዚኣ ሰብ ተማም ገይሩ እዩ ዝግጥማ ህግደፍ። በርከ እንድሕር ዳ ቁሩብ በሊዓ ጥርጥር ናይ ምባል ተኽእሎ ስለ ዘለዋ እዩ ጸጥ ኣቢልዋ። ኣሃ፣ ኦኬ። እዚኣ ክብለካ ኢለ። እንተኾነ እዚ እንታይ ሓድሽ ነገር ኣሎ ብዛዕባ እዚ ኮሮና? ናይ ኮሮና ሕጂ ንኣብነት ሳሙና ገለገለ ዝደሊ ሰብ ኣሎ። እንታይ ኣሎ? ኣሎ ድዩ ቀረባት ኣብቲ ዓዲ? ኣብ ኤረ ቲቪ ከም ዝሰማዕኮስ ሕሉፍ ሓሊፎም ነቲ ዶክተር ማይ የብልናን ገለ ክብሉ ሰሚዐ እየ። ብዛዕባ እዚ እንታይ ዓይነት ክሳይ ክትበና ትኽእል? ኦኬ፣ ሻባይ፣ ደሓር ክገልጾ ማታን ጥራይ እቲ ናትካ ርእይቶ ትበኒ። ራይ፣ ኣብ ኤርትራ ማይ ዋሕዲ የጋጥም ኣሎ ኢሎም። ኦኬ። ካልእ ዋላ ሓንቲ። እንተ ደኣ ዝከኣል ኮይኑ ግን ነዛ ዓሌታውነት ትወስድ ዘላ ሰብ ጸጥ ናይ ምባል ተኽእሎ ክውሰድ ኣለዎ። ኣራይ ማይ ዋሕዲ የጋጥም። ኦኬ። እዚኣ ክብለካ ኢለ። ቻው። ታንክ ዩ፣ ታንክ ዩ፣ የቐንየለይ። ስጉምቲ ምውሳድ ኣገዳሲ እዩ ነዞም ሰብ ዝመቓቕሉ ዘለዉ። ሓራይ፣ ታንክ ዩ ሓቢቢ፣ ታንክ ዩ፣ ታንክ ዩ ሻባይ። ሓራይ። ሓራይ። ኦኬ። ሕራይ፣ ካልኦት እውን እንተዝህልዉ ጽቡቕ ነይሩ። ምናልባት ካብ ኣርእስትና ውጽእ ዝበለ ሕቶ ግን ብዙሕ ኣድላይነት የብሉን። ሕራይ እምበኣር ናይ ሎሚ ምሸት መደብና ኣነ ክጅምር እየ ማለት እዩ። ናይ ሎሚ ምሸት እንድሕር ንዓይ ዘይትነቕፉኒ ኾንኩም፣ ኣነ ንዓይ ክትነቕፉኒ፣ ንዓይ ክትእርሙኒ እንድየ እዚ ኣርእስቲ ዘውፅኦ ኩሉ ግዜ፣ እዚ ነብሰ ነቐፌታ ዝበሃል። ምናልባት ኣብ ካልእ እንድሕር ንስኹም ትም ኢልኩም ትርእዩኒ ኣለኹም፣ ግን ኣነ ግን ስርሐይ ክጅምር እየ ኣባኹም ማለት እዩ። ሕጂ ኣባኹም ስርሐይ ክጅምር እንድሕር ኮይነ ኣነ ክነቕፈኩም ይደለኒ። ጉድለት ግን ክረኽበልኩም ኣለኒ። እዎ እንድሕር ረኺበልኩም ግን ሃሰስ ክብለኩም እየ እቲ ማዕፂድ ማለት እዩ። ስለዚ ብዝያዳ ካልኦት ተለኹም እውን ማማ፣ ኦኬ፣ ሶሪ፣ ብፀይቲ ዘውዲ እውን ሃይ ትብል ኣላ። ሃሎ፣ ብፀይቲ ዘውዲ። መርሓባ። እግዚኣብሔር ኣምላኽ ይመስገን። ከመይ ኣምሲኺ? ግርም፣ ግርም፣ ጽቡቕ፣ ደሓን፣ ከመይ ኣለኻ? ደሓን ዘለኻ በዓል ሓደ በትሪ? ጽቡቕ ኣለኹ፣ ጽቡቕ ኣለኹ። ግርም፣ ግርም፣ እንታይ እዚ መስመር እንዲ እንዳኣበየኒ እሱ እኮ እየ ክሓተካ። ናተይ እዚኣ ጸገመይ ኮይና ዘላ። እወ፣ ሕራይ ሕጽር ዝበለ ሕጂ ደሓን፣ ደሓን ኣላ ትመስል። ኣ? ሕጂ ሕጽር ዝበለ ደሓን ኣብዛ ርእስና ሃብና ሕጽር ዝበለ ኣሎ ደሓን። ቀስ ኢልኪ ክትዛረቢ ከለኺ መቓልሕ ክኸውን ኣለዎ። እቲ ፍረ ናትክስ ኣይስማዕን እዩ ዘሎ። ሕጂ ግን ቀስ ኢልኪ ተዛረቢ እስኪ። ሕጂ ከመይ ይስማዕ ኣሎ? ደሓን ኣሎ፣ ደሓን ኣሎ። መቸም ድዒ እቶም ሰማዓት እምበር ንዓይ ደሓን ኣሎ። ግርም፣ ግርም፣ ደሓን። ኣነ እኳ ነቐፌታ ዝብለካ የብለይን፣ ዋላ ሓንቲ ነገር በቲ ትብሎ ዘለኻ፣ ትገብሮ ዘለኻ፣ ዕድመን ጥዕናን ይሃብካ ኢለ እየ ከመስግን ዝደሊ። ክእለት ሃብካ፣ ክንዲ ሽሕ ኢኻ። ዋላ ሓንቲ ብጣዕሚ ጽቡቕ መደባት ኢኻ ተምጽእ፣ ዓቕሚ እውን ኣለካ። Thank you, thank you. እሺ ዝብል በዓል ሓደ በትሪ ክቡር ሓወይ፣ እቲ ሓደ ሓደ ግዜ ዕድል ረኺብና ከነብል ከለና ኸኣ እንዳተሰከፍና፣ ብዙሕ ጸገም ትገብር ኣላ እዛ ናተይ። ምንታይ ከም ምዃና እቲ ጸገም ኣይፈለጥኳን፣ ኣብ ኩሉ ኣባኻ ጥራይ ኣይኮነትን። ኦኬ፣ ሕጂ ኣነስ ወይ እምበር ብኻልእ ኣይኮንኩን፣ ግን ክፍትን እየ ደሓን ድሕር ሕጂ ዕድል ሃበኒ ክብል እምበር እከታተል እየ። ምክትታል፣ ኣምላኽ ይሓግዝካ፣ ዕድመን ጥዕናን ይሃብካ፣ ሓሳብ ልብኻ የስምረልካ። ኣሜን። ቀጽሎ ጥራይ እየ ክብለካ፣ ካልእ ነቐፌታ የብለይን። Thank you. እዚ ናይ ኮሮና ክብል ዝጸንሐ ግን፣ ኮሮና ተቓቢጻ እያ የላን ኣብ ኤርትራ፣ ዜሮ። እቲ ናይ መወዳእታ ሕሙም ሎም መዓልቲ ንገዝኡ ከይዱ ተፋንዩ ኣሎ። እቲ ቀንዲ ግን ዘሻቕል ኩነታት ኣብ ኤርትራ፣ እቲ ናይ ለበዳዊ ሕማም ምቁጽጻር ናይ ሕጂ ዘይኮነስ፣ ካብ ናይ ነዊሕ እዋን ናይ ገድሊ ተመኩሮታትና ሒዙ ዝመጸ ስለ ዝኾነ፣ መንግስቲ ኤርትራ ቅድሚ ኮሮና ምምፅኡ ብለበዳ ኣብዘን ኩለን ንቕመጠን ዘለና ሃገር ኣብቲ ውሃን ዝተባህለ ናይ ቻይና ክፍለ ሃገር ምስ ተራእየ ብሰላሕታ እቲ ዝማዕበለ መሳርሒታት መመርመሪ ናይ ኮሮና እዩ ኣትዩ። ክገርመኩም ካብዚ ናይ ኤሮጳ ዘሎ ዝማዕበለ ናይ ደም መርመራ ከይተረፈ ዘካይድ መመርመሪታት ናይ ኮሮና ቫይረስ እዩ መንግስቲ ኤርትራ። ሕጂ ንሕና ዘለና ሕጂ ስክፍታ ኮሮና ሃገርና ከም ዘየለ ርኢና ኣለና። እቲ ዝካየድ ዘሎ ሓገዛትን ደገፋትን ከዓ ብመንግስቲ ዝግበር ርኢና ኣለና፣ ብህዝቢ ዝግበር ርኢና ኣለና። እዛ ናይ ማይ መመኽነይታ ኣይኮነትን። ማይ ኣሎ፣ ይወሃብ ኣሎ፣ ይዕደል ኣሎ። ንሕና ኤርትራውያን ከመይ ከም ዝኾነ እቲ መነባብሮና ካበይ ከም ዝመፃእና ክንዝንግዕን ክንርስዕን የብልናን ጥራይ ኣነ ዝብል። ንሕና ኤውሮጳውያን ኣይኮናን፣ ንሕና ኣሜሪካውያን ኣይኮናን፣ ንሕና ኤርትራውያን ኣፍሪቃውያን ኣብ ቀርኒ ኣፍሪቃ ንርከብ ህዝቢ ኢና። እቲ ዝመፃእካዮ ገዛ፣ እቲ ትቕመጠሉ ዝነበርካ ቤት፣ ኣብ ገጠር ይኹን ኣብ ከተማ ብዘይገድስ እንታይ ዓይነት መነባብሮ ነይርካ ንሱ ጥራሕ ክትዝክር ክትክእል ኣለካ። ሕጂ ኸ ኣብ ከመይ ኩነታት ኣሎ እቲ ኣነ ዝነበርኩ ኢልካ ከዓ ክትግምግም ክትክእል ኣለካ። ህዝቢ ኤርትራ እዚ ካብ 80% ንላዕሊ ፅሩይ ማይ ዝሰቲ ህዝቢ እዩ ዘሎ ሕጂ ኣብዚ እዋናት። እዚ ቀሊል ኣይኮነን። ኣብ ዝኾነ ይኹን ናይ ኣፍሪቃ ሃገራት ክትረኽቦ ኣይትኽእልን ኢኻ። ንሕና ኣፍሪቃውያን ኢና፣ ንሕና ኤርትራውያን ኢና። ስለምንታይ ንሕና ኤውሮጳውያን ኣሜሪካውያን ዘይኮንና ክትብል ኣይትኽእልን ኢኻ። ልዕሊኦም እውን ምኸድና ነይርና፣ ግን ልዕሊኦም ንኸይንኸይድ ዝገበሩና እቲ ተደጋጋሚ ናይ መግዛእትን ናይ ሓድሽ መግዛእትን ክሳብ ሕጂ ዝካየድ ዘሎ ኣብ ልዕሊ ውፅዓት ህዝብታት ተፃብኦታት ብገበርቲ ስርዓታት ንሱ እዩ ረሚሱ ሒዝና ዘሎ እምበር ብሓንጎል ኣይሓመቕና፣ ብክእለት ኣይሓመቕና፣ ብብልሒ ኣይሓመቕና። ክንዲ 10 20 ዕፅፍታት ናፋቶም እውን ክንምዕብል ንኽእል ህዝቢ ኢና፣ ህዝቢ ኣፍሪቃ። ሕጂ ንዕኡ ተቐቢልና ብኸመይ ክንፈትሖ ንኽእል ኢልካ ደኣ ይህን ሚቲንግ ክትበሃሃል ኣለካ እምበር ስኢልካ ዘይከውን ነገራት ከም ተመትታት ኣምፂካ ለለ ይተበልካ ብዙሕ እንታሽሙ የብሉን እየ ዝብል እሞ ኮሮና ካብ ኤርትራ ተፈዲሳ ኣላ፣ ወዲኣ ኣላ ስርሓ ግን ኣየቕስነናን እዩ። ምክንያቱ ኣብ ኢትዮጵያ ውስኽ ኣሎ፣ ኣብ ሶማሊ ውስኽ ኣሎ፣ ኣብ ጅቡቲ ውስኽ ኣሎ፣ ኣብ ሱዳን ካብ ውስኽ ስለ ዘሎ ንሰን እውን ጎረባብቲ ሃገራት ስለ ዘለዋና እዘን ጎረባብቲ ሃገራት እዚኣተን ከዓ ኣብአን ከይጠፍአ ንሕና ክንቀስን ኣይንኽእልን ኢና። ኣብ ቀፃሊ እዩ ዘሎ እቲ ምቁፅፃር። ዋላ ሓንቲ ብዛዕባ ኩነታት ናይ ጥዕና ንመንግስቲ ኤርትራ ክምህሮ ዝኽእል ዋላ ሓደ ሰብ የለን። ብፍላይ ንኣባላት ሚኒስትሪ ጥዕና ክምህሮም ዝኽእል ብዛዕባ ናይ ጥዕና ዋላ ሓደ ሰብ የለን ኣብ ዓለም። ወዲ ሰብ ኩሉ ግዜ ኣብ መዓልታዊ ተመክሮታቱ እንዳተማሃረ እዩ ዝኸይድ። እንዳተማሃሩ ዝኸዱ ኣዝዮም በላሕቲ ምሁራት፣ ዓበይቲ ዶካትር፣ ክኢላታት፣ ብዙሕ ተመክሮ ዘለዎም ኣብ ቲቪ ኤረ ወፂኦም ዘይተኣደነ ምኽርታት ዝህቡ ካብዞም ንነብረሎም ዘለና ሃገራት ንላዕሊ ምኽርታት ዝህቡ ንከታተሎም እንተኮይንና ናይ ዝተፈላለየ ጽፍሕታት ክኢላታት ኣለውና። ሕፅረት ኣለና ዶ? እወ ኣለና። ስለምንታይ እንድሕር ኢልካ እዚ ምዕብል ዝበለ ናይ ካንሰር ሕማማት ገና ኣብ ዓድና ብዙሕ ስለ ዘይተረኣየ ንዕኡ ክንሕክሞ ኣይንኽእልን። እዚ ኣሎ መቸም ዘድልየና ነገራት ዝጎድለና ኣሎ። እቲ ዝጎድለና ዘሎ ከዓ እንዳተመለአ ይኸይድ ኣሎ። ኣብ ሓንቲ ግዜ ከዓ እዚ ታሪክ ኮይኑ ተርፍ እሞ ኣጆም ደቂ ኤረይ ኢደ ኢድና ንበል። ኣነ ዝብላ ኩሉ ግዜ ግን ታሪኹ ዘይፈልጥ ህዝቢ መጻኢ እውን ክፈልጥ ኣይክእልን እዩ። ካብ ሕሉፍ ታሪኽና ካበይ ከም ዝመጻእና ንነፍስ እቲ ታሪክ ክብል ዘለኹ ታሪክ ህዝቢ ኤርትራ ኣይኮነን። ንስኻ ታሪኽካ ካበይ መጺእካ ከማን ክትፈልጥ ኣለካ። ካበይ መበቆላዊ ዓድኻ፣ ካበይ መጺእካ ናይ ገዛእ ርእስካ ታሪክ ዘይትፈልጥ እንድሕር ኮይንካ መጻኢኻ እውን ክትፈልጥ ኣይትኽእልን ኢኻ። ዋላ ስደት ኮንካ እሞ ታሪኽና ንፍለጥ፣ ታሪኽና እዩ መምህርና። ካብ ታሪኽና ንምሃር ብል ዕድል ዝሃብካ ንክብረት ሃበለይ። በዚ ኣጋጣሚ እዚ ንዓኻ ኣብ ትገብሮ ዘለኻ ኣምላኽ ይሓግዝካ፣ ዕድመን ጥዕናን ይሃብካ፣ ሓሳብ ልብኻ የስምረልካ። ዓወት ንሓፋሽ። ተንኪዩ በዓል ሓንቲ በትሪ። ኣነ እውን ብስመይ ብስም ተኸታተልቲ መደብና የመስግነኪ። ተንኪዩ፣ ወቐኒለይ። መርሓባ፣ መርሓባ። ኦኬ። ሓራይ። ክበኩም እየ ዕድል ኣለኹም። ሕጂ ጀሚርኩም ኣለኹም። ሓንሳብ ትንፋስ ረኺብኩም ኣለኹም ሕጂ። ራህዋ ኪሮስ። ሃሎ፣ ጸይቲ ራህዋ ኪሮስ፣ ከመይ ኣምሲኺ? እግዚኣብሔር ይመስገን፣ ሰናይ ቀን። ደሓን ዶ ኣምሲኺ? እዚኣ ሓንቲ ታጥፋ እያ፣ እዚኣ ድምፂ ቪድዮ እሞ። ኦኬ። ጽናሕ ሓሳብ። ኦኬ። እግዚኣብሔር ይመስገን ሰናይ። ከመይ በኣኻ? ኩሉ ኸይር እዩ፣ ኸይር እዩ፣ ኸይር፣ ብጣዕሚ ጽቡቕ ኣለና። እወ፣ እንታይ ክብለካ ኢለ፣ መጀመርያ ርሑስ በዓል ቅንያት ክብል ፈቱ። Thank you። ካብዚ ቀጺለ ከዓኒ እንኳዕ ከኣ ሓጎሰና ኮሮና ቫይረስ ዜሮ ምትራፉ። Thank you። ብሓይሊ እግዚኣብሔርን ኣብ ትሕቲ እግዚኣብሔር ከኣ ብሓይሊ መንግስትን ህዝብን። ኣሜን። ክብል ፈቱ። ካብዚ ቀጺለ ከኣ ብዛዕባ ናትካ ከዛርብ ትደሊ ኮይነ፣ ኣዝዩ ጽፉፍን ርጡብን ውሕሉልን ኣዘራርባ ህዱእ ጌርካ ተረድኦናን ግዜኻን ሰዓትካን ወፊኻ ትርከበና ዘለኻ ኩሉ ግዜ ነመስግነካ፣ ዕድመን ጥዕናን ሃብካ ክብል ፈቱ። Thank you፣ ቀኒለይ። ንዓናሲ፣ ክነቕፈካስ ኣይንኽእልን ኢና፣ ምኽንያቱስ ካባኻ ብዙሕ ተማሂርና ኢና። ብዙሕ ኳ ንቕሓት ወሲድና ኢና፣ ብዘይ ቀልዓለም ክዛረብ ፈቱ። ካብዚ ቀጺለ ኸኣ ኣዴና ወይ ዓባይ ሓፍትና ክብላ ደሊ ዘውዲ ዝበለቶ ኩሉ ኢላቶ እንዳ ቀዲምካኒ ኣብ መንጎ ተታሒዙ ግዜ ዝጸንሕ እምበር፣ እዚ ሓውና ሕጂ ክዛረቦ ዝጸንሐ ሻባይ ሲ መጀመርያ ንጽሩይ ኤርትራዊ እየ ኢሉ እሞ ጽቡቕ ኮነልና ንምናይ ተቃዋሚ ዝበሃል የብልናን። ጌም ኦቨር ተባሂሎም እዮም፣ ዋላ ምስ ሽም ክሰውላ ተቃዋሚ ዝበሃል የብልናን። እዚ ዝብሎ ዝጸንሐ ማይ ዶክተር፣ መን ዶክተር እዩ ተዛሪቡ? ኤርትራዊ እንድሕር ዳ ኮይኑ እዚ ብርግጽ የለን፣ ኣብ ዓዲ የለን ማለት እዩ። ኤርትራዊ ከዓ ከምዚ ኣይዛረብን። ኣብ ዓድና ዘሎ ማይሲ፣ ዋ፣ እንታይ እሞ ክንብል ኢና? ገሊጻታ ማማ መብራህቱ ዘውድስ ገሊጻታ እያ። ሕጂ ዝሓውናሲ፣ ወላ ሻባይ ሻባይ ኢሎም ቀይሮም ኣትዮም፣ ተወሊጀ ዝዓበዩ፣ በቃ ኤርትራዊ፣ ጽሩይ ኤርትራዊ እውን ኣይኮነን። ብርግጽ ክዛረቦ ኣነ ከም ራህዋ መጠን ማለት እዩ። ኣብ ኤርትራ ሲ በዚ ሕጂ ዘለናዮ ኮሮና ሲ ማይ ሲ ካብ ዓቐን ንላዕሊ ኣይኮነን ንህዝብና ሲ እንስሳትና ከማን ጽሩይ ማይ ሰትያ ኣለዋ። ዓለም ዝዛረባ ዘሎ ኒውስ ማዓይ ናይ በዓል ፍራንሳ፣ በሎ ብኤርትራ ዘይዛረብ ዓለም የላን። ስለዚ ዝሓወይ ተጋጊኻ ሕማቕ ምዝራብ ጽቡቕ ኣይኮነን ክብሎ ደሊ። ብዝያዳ እዚኣ ክብል ንኩሎም ሰላም ዝበለለይ። Thank you። ኣመስግነኪ። ኣነ እውን የቐንየለይ። ብስመይ ብስም ተኸታተልቲ መደብና የመስግነኪ። ኦኬ፣ thank you። መርሓባ። ሓራይ ሪቶ እብል ኣሎ። ኢስሃቅ ኣብርሃ። ኢስሃቅ ኣብርሃ። ሄሎ። ሄሎ፣ ወዲ ኣብርሃ፣ ከመይ ኣምሲኻ? መርሓባ፣ መርሓባ፣ ብርሃን። ደሓን ዲኻ? ከመይ ኣምሲኻ? ኩልኩም ደቂ ሓደ ልቢ ካብ ላዕሊ ክሳብ ታሕቲ ዘለዎም ርሑስ ሓድሽ ዓመት፣ ርሑስ ቅንያት በዓል ናጽነት ይግበረልና። Thank you። ስማዕ ዘለኹም? ስማዕ ኣለኻ፣ ቀጽል። መርሓባ። እታ ናተይ እኮ፣ ርእይቶ እያ። እታ ርእይቶ፣ እንታይ ንምባል እያ? በዚ ሕጂ በጺሕናዮ ዘለና ዓድና ወይ በጺሓቶ ዘላ፣ በዚ ብዛዕባ እዚ ናይ ኮሮና ቫይረስ፣ ኣብዚ ግዜ እዚ፣ ተቐባሊ ህዝብን መንግስትን ስኢና ኮሮና ቫይረስ ካብታ ዓዲ ወጺኣ ኣላ። ኣብ ጎረባብቲ ሃገርና ግን ትዝንቢ ስለ ዘላ፣ ከይተዛነና በዚ ዘለናዮ፣ በቲ ክንሕግዘሉ ዝጸናሕና ዓዓቕምና፣ ከምኡ እውን፣ ኣብቲ ዓዲ ክሳብ ሕጂ ሕክምና ዘይተረኽበሎ በዓል ካንሰር ገለ መለታት፣ ከምዚ ሕጂ ክንደጋገፎ ዝጸናሕና እውን ሓልዮት ክንገብሮ ዝጸናሕና፣ ከምኡ እንድሕሪ ጌርና፣ ነቲ ህዝብናን ነቶም ሓኻይምና እውን ነቕስነሉ ስለ ዝኾንና፣ እቶም ሓኻይምና እውን መሳርሒ እንድሕሪ ረኺብኩም፣ ክሰርሑልና ስለ ዝኽእሉ፣ በዚ ሕጂ፣ ርኢናዮ ዘለና ብቕዓቶም እውን፣ ዋላ ቅድሚ ሕጂ ደኣ ንፍለጦ እምበር፣ እዚ ሕጂ ምዕቡላት ሃገራት ዘይተቖጻጸርኦ፣ ኣብ ዓድና ግን፣ ተቖጻጺሮሞ፣ ድሮ ዋላ ሓደ ሰብ ከይተጎድኦም ኩሎም፣ ብሰላሞም ኣብ ገዝኦም ተመሊሶም ዘለዉ፣ እዚ ዓቢ፣ ሓጎስን ዓቢ ደስታን ክፈጥረልና ዝግብኦ እዩ። ኣብታ ናይ ነቐፌታ ዘልካያ፣ ሄኖክ፣ ኣየ ሄኖክ፣ ነቕፋ ዝብለካ የብለይን። ምክንያቱስ ዝኾነ ሰብ ክሳብ ደኺመ ኢሉ ዝኾነ ነገራት ዘይገበረ፣ ኣይ ምስ ናይ ዓሌታውያን፣ ኣይ ምስ ናይ ዓዳውያን፣ ኣይ ምስ ናይ እንታይ እሞ ክንብሎም ኢና? ጉጅለ ኮንካ ወይ እውን ኣረኣእያ ናይ ውልቀ ሰባት ንገለ ከንኽሓኮ ዘሎ ኣብዚ ኣሽሙ ከምኡ ስለ ዘይብልካ እንድዒ ኣነ ናይ ብሓቂ ዘድንቐካ፣ ከድንቐካ ከለኹ ከዓ ብዙሕ ካባኻ ዝምሃሮ ኣለኒ። ምክንያቱ ትኺልካ ብዘይካ ብዝኾነ ይኹን ኤርትራዊ ነዚ ከንቅሖ ኣለኒ በቲ ዓቕመይ ኢልካ ትኸዶ ዘለኻ። I hope ቀጻልነት ሃልይዎ ዝኾነ ሰብ ከይዓንቀፈካ፣ እስኻ እውን ደኺመ ከይበልካ ረብሪበ ከልካ ኣሎ። እቲ ጸለመ፣ እቲ ምሕማይ፣ እቲ ካልእ ክህሉ እዩ። ምክንያቱ ሰባት ኢና፣ ጎደሎ ፍጥረት ኢና፣ ከታ ክትብላ ጸናሕካ። በዚ ከይጎደምካ ከዓ በቲ በሊሕካ ዘለኻ ካብኡ ንላዕሊ ጽበየካ። Thank you. እቲ ካልእ እዚኣ ናይ ነቐፌታ ኣላትኒ ናይዞም ደቂ ሓደ ልቢ ድዩ ዋላ ኣብዚ ደሓን ኣብዚ መደብ ናህና ኣብዚ ናይ ደቂ ሓደ ልቢ ንከታተል። ንሄኖክ ዕድል ኣይህብኒ ንብሎ ኢና። ዕድል ግን ይህብ እዩ። መጀመርያ ጸሓፉለይ፣ እቶም ትዛረቡ ትደልዩ ወይ ሓበሬታ ከተመሓላልፉ ትደልዩ ይብለና እዩ። ግን ስቕ ኢልና ኢና ከነማርር ወይ እውን ንሰምዕ ንደሊ እምበር፣ ካብ ነብሰይ ጀሚርካስ ብዙሕ ተዛረብቲ ኣይኮናን። እቲ ዕድል ግን በይኑ ብሒትዎ ባዕሉ ጥራሕ እዩ ዝዛረብ ገለ ገለ ስለምንታይ? ሜዳ እንድሕር ተኸፊትልና ኣሎ፣ ወላ ሕማቕ ዘረባ ዘይንዛረብ። ሎሚ ሕማቕ ንዛረብ፣ ጽባሕ ሕማቕ፣ ድሕሪ ጽባሕ ግን ካብኡ ተመሓየሸ ክንዛረብ ንኽእል ወይ እውን ርእይቶ ክንህብ ንኽእል። ግን ስቕ ኢልካ እንድሕሪ ኣብቲ ኮመንቲ ወዲ ክስቶ ጓል ክስቶ ክስቶ እንድሕሪ ኮንካ ትርጉም ዝበሃል የብሉን ማለት እዩ። ከም ኣስዕብ ኣቢለ ክብላ ደልየ ዘለኹ ዘረባ ከየብዝሓልካ ክሕጽሮ፣ ኣብዚ ናይ ኣካውንቲ ናይ ደቂ ሓደ ልቢ ተገይራ ዘላ ዘድልን ዘየድልን ብዙሕ ይስደድ ኣሎ። ናይ ብሓቂ ሓደ ሓደ ግዜ ዋ እንታይ ክገብር እየ ብዛ ኣትየ ንብለሉ ግዜ ይበጽሕ ኣሎ። ኦኬ፣ እስከ እቶም ምስ ከብሉ ዝደሓር እቶም ሰብ ቆልዑ ግን ሳይለንት ከይገበርዋ ክከታተሉላ ምስ ጸንሑ ከደቅሱ ቆልዑ ድዮም ወይ ምስ ቆልዑ ድቅሱ ድዮም ወይ ቆልዓ ክኾን ደቂሱ ይህሉ እዩ። ሰዓት ክንደይ ንሰዶ ኣለናስ ንርኣዮ። ሰዓት ክንደይ ይስደድ ኣሎ እቲ መሃርን ዘይመሃርን። ካብቲ መሃሪ ከዓ እቲ ዘይመሃሪ ይበዝሕ። እቲ ኣብ ዩቲዩብ ዘሎ መብዛሕትኡ ግዜ ንሪኦ፣ ኦኬ፣ ጽቡቕ መሃሪ ተኾይኑ ጸገም የብሉን፣ መዘኻኸሪ ኢልና ነብሎ። ግን ዝጠቅም ዘይጠቅም 10 ሰዓት ጭር ክብል መን እዩ ኢልካ ክተብሎስ፣ ዋ፣ እዚኣ ጌጋ እያ፣ ሶሪ ተሓዙለይ። ምናልባት ብዙሕ ግዜ ለይቲ 10 ሰዓት ዋላ ንግሆ ከማን ይርኤ፣ ግን ንጋገ ኣለና፣ ንጋገ ኣለና። እንድሕር ከምኡ ኮይናስ ብወገን ናተይ እንተተዘምዝሰት ከማን ይሓይሽ፣ እንድሕር ከምዚ ኮይኑ። ከምዚ ክኸውን ከሎ መሃርን ብቑዕ ታሽሙ ዘለዎ እንተትኸውን እምበር፣ ወላ ሓንቲ እሂን ምሂን ኣይንበሃለሉ ኢና። እንታይ እያ፣ ሓደ ምፂስ ዝምህርን ዘይምህርን ሓንቲ ቪድዮ ዝሰርሕ፣ ሓንቲ ፅሕፍቲ ይሰድድ፣ ከምኡ ይኮነን። ግን እንድሕሪ ብከምዚ ትረዳዳእ ኮንካስ፣ ስጡማትን ጥርኑፋትን እንዳተረዳዳእካ ትኸይድ፣ እሂን ምሂን እንዳተባሃልካ ተትኸውን እምበር፣ እዚኣ ናይ ታሽሙ ኮይና ዘላ፣ ሶሪ ተሓዙለይ፣ እንተዝድምሰስ ከማን ይሓይሽ እብል። ሄኖክ ብወገነይ። ቴንክ ዩ፣ ኣመስግነካ። ኦኬ፣ ቀኒለይ። ዝተረፈ ቀኒለይ፣ ነቶም ካልኦት እውን ዕድል ክቦም፣ ምናልባሽ ዘረባ ከየብዝሓልካ። ኣነ እውን ኣመስግነካ ብስመይ፣ ብስም ተኸታተልቲ መደብና። ቴንክ ዩ። መርሓባ። ሕራይ፣ ካልኦት እውን ትህልዉ ትኾኑ ኢኹም። ኦኬ፣ መሓሪ። ኦኬ። መሓሪ ችኩሌ። ሄሎ መሓሪ። ሰላም ሰላም፣ ደሓን ዶ? ከመይ ኣምሲኻ መሓሪ? ደሓን ዶ ኣምሲኻ? ቤላ ቤላ፣ ጽቡቕ ጽቡቕ። ሕራይ። ሰላም ዘለዎ ድርብ ጽምብል በዓል ናጽነት ይግበረልና። ብዓብዩ ነቶም ሃገራውያን ተሳተፍቲ ድማ ሙሉእ ጥዕና ምነ። ቴንክ ዩ። ሓፈሻዊ ኣብቲ ዝከታተሎ መደብካ ከም ሰብ ፍጡር ዋላ ጌጋታት ክህልወካን ክእረምን ከኣ ናይ መስርሕ ቃልሲ ምዃኑ እየ ዝኣምን። ሓፈሻዊ ግን ኣነ ኣብ ትዕዝብተይ፣ ናይ ብሓቂ ንቕሓት ዘለካ ሰብ፣ ጎኒ ጎኒ እቲ ንቕሓት ከኣኒ ተጻዋርነት እውን ዘለካ ሰብ እዩ። ኣብ ዘለካ ዕላማን መርገጽን ከማን ኣዝዩ ውሕሉልን ንጹርን ብምዃኑ፣ ብዘይ ቀልዓለም ከኣ ካብ መሰረት ኣመጻጽኣና ጀሚርካ ናይ ከባቢናን ናይ ጂኦግራፊካዊ ኣቀማምጣናን ዝመጻናዮ ዕንቅፋታትን ኩሉ ብድሆታትን ከመይ ከም ተሰገረ ንህዝባዊ ግንባር ከኣ ብዘይ ቀልዓለም ዝፈልጦ ሰብን ምሁርን እውን የለን እንዲ። ግን በቲ ዘለካ ኣፍልጦን በቲ ዘለካ ዕድመን ናይ ብሓቂ ከድንቐካ እየ ዝደሊ። ስለዚ ኣብ መንእሰያት ወለዶና ኩን ወይ ድማ ኣብ ከማናን ኣብ ኩሉ ከባቢ ትሕልፎ ዘለኻ ናይ ኣእምሮ ሃገራዊ ህንፀት ናይ ብሓቂ ከድንቐካ እየ ዝደሊ። Thank you። ንተሳተፍትኻ ድማ ነዚ ዘሎ እዋናዊ ሓይሊ ኣብቲ ደረጃ ዓወትን ብራኸን ከነብፅሖም ዘለካ ምፅዋር ናይ ዝኾነ ጌጋታት ከዓ ክትቅፅሎ ኣለካ እየ ዝብል። ናይ ብሓቂ ንፉዕ፣ ናይ ብሓቂ ከዓኒ ትሕልፎ ዘለኻ መልእኽቲ ኣብ ልብና የሕድሮ። ኣጆኻ ድርብ ዓወት ናፅነትካ ግበረልና ማለት እዩ። ኣሜን። Thank you ምሑር፣ ኣነ እውን የመስግነካ። የቐኒለይ። Thank you። መርሓባ። ኦኬ። ኣራይ። ኦኬ። ሙሉጌታ። ሙሉጌታ። ሄሎ። ሃሎ ሙሉጌት፣ ከመይ ኣምሲኻ? ሄሎ። እታ ትከታተለላ ዘለኻ ትሕታ ሙሌ ወይ ጥፋያ። ሄሎ። እታ ትከታተለላ ዘለኻ ጥፋያ ሙሌ። እወ፣ እወ፣ እወ። ኣራይ። ኣራይ ቀጽል ሙሌ። ሄሎ፣ ኣለኻ ዶ? እወ፣ ሰማዓካ ኣለኹ። ቀጽል ሕጂ። እወ፣ ኣይ፣ ተጠፊኤ እንደ ነይረ ኣጋጣሚ ብምንታይ ከም ዝኾነ ሓደ ብሎክ ገይሩለይ እቲ ናተይ። ሕጂ ተረኣኹኻ ስለከ ኣብቲ ናይ ፌስቡክ ታይሽሙ ኮይኑ። ሕጂ እየ ከም ብሓድሽ ታይሽሙ። እወ፣ ሓቅኻ ተጣፊእና፣ ንኸዓ ንምስራሕ ኮይኑ እንዲ ኩላህና እንዳተጣፋእና ኢለስ ብዙሕ ኣቕለብኩን ጸኒሐ፣ ግን ሕጂ ተቐቢለካ ኣለኹ በዚ መሰንጀር። እወ፣ ደሓን። ሕጂ ርእየ ኣለኹ፣ ጽቡቕ። ደሓን በዚ መሰንጀር ክከታተለካ እየ። ኣራይ ሙሌ። እቲ ዝገበርካዮ ጽቡቕ ኢኻ ዘለኻ። እቲ ቅድሜና ሓደ ማይ የለን ኣብ ኤርትራ ገለመለ ኢሉ። ማይ እኮ ኣብ ኤርትራ ካብ ቀደም ሃይሎም ምስ ኣተው 91 ጀሚሮም እኮ እዮም ጉድጓድ ዲጋታት ምኹዓት ጀሚሮም። እ? ከይደቀሱ ማለት እዩ። ስለዚ እንታይ ትዛረብ ኣለኻ መጀመርያ ምፍላጥ ኣለካ። ማይ ምናልባት ኣብ ገገዝኡ ጀርዲን ዘይበቆልሉ እንተኾይኑ ኣይፈልጥን። ምናልባት ሰብ ኤርትራዊ ድዩ እውን የጠራጥረኒ። ስለዚ ትዛረቦ ነገር ምፍላጥ ዝመሰለ ነገር የለን። እንታይ ትዛረብ ኣለኻ? ብልክዕ ዲኻ ትዛረብ ዘለኻ? ኣብ ቴሌቪዥን እዩ ማይ ተሓቲቱ ካብ ኣስመራ ገለመለ ብዙሕ ዘረባታት እዩ ዝመጽእ። ምናልባት ሓደ ክርዳድ እኮ ኣይሰኣንን እዩ ክጥይቕ ዝደለየ ዝተዛረበ። ሓደ ክርዳድ ስለ ዝተዛረበ፣ ስለ ዝሓተተ፣ ካብ ዓዲ ኣቤቶ እዩ ከማን ዝተሓተተ ዝተባሃለ ኣነ ሰሚዐ ነይረ። ግን የለን ማለት ኣይኮነን። ሓደ ክርዳድ ኣብ ዓዲ ኣቤቶ ዘሎ ተዛሪቡ ማለት ህዝቢ ኣስመራ ወኪሉ ማለት ኣይኮነን። ስለዚ፣ እዚ ንዕኡ ርኢኻ ምዝራብ ነቲ መንግስቲ ዝሰርሖ፣ መጀመርያ ዝሰርሖ ከይዱ ይርኣዮ። እንታይ ተሰሪሑ ኣሎ? ዲጋሲ ከም ኤርትራ ዲጋ ተሰርሐ ኣሎ ድዩ? ከም ኤርትራ ገይሩ ንማይ፣ ንህዝቢ ኤርትራ ጽሩይ ማይ ክሰቲ ዝንቀሳቐስ ሰብ ኣሎ ድዩ? የለን እኮ። መጀመርያ እቲ ዝሰርሖ እሞ ይዛረቡ፣ ብድሕሪኡ ኸዓ እቲ ዘይሰርሖ እስኪ ከም ነጥቢ የምጽኣያ። ነዚኣ ኣርዩ ክዛረብስ ቁርባ እዮም ኣይሓፍርን ድዩ? ኣብ ጎረቤት ኣብ ኢትዮጵያ ሆስፒታል ከይተረፈ ዘይኮነን ጨንዩ ዘሎ። ነዚ ይከታተልዎ ኣለዉ ዶ? መጀመርያ እታ መዓት ሚልዮናት ዶላር ትወሃብ ኢትዮጵያ፣ እታ 28 ዓመት ክንደይ ሚልዮናት ተደጊፋ ዝተዋሃበት ንሕክምና ይገድፍ፣ ንገለ ይገድፍ፣ ንጥሜት ኣይገድፍ፣ ንሳ ዘይኮነትን ሕጂ ኣብ ናይ ዓድዋ ሆስፒታል ክንደይ ሓርቕን ሽንጥን ዝረአ ዘሎ? ኣብ ኤርትራ ድዩ ተራእዩ? ኤርትራ ክንደይ ማዕቀብ ድዩ ተገይርዋ? ኣይተገበራን ድዩ? ኣብ ኤርትራ እኮ ሕጂ ኮነን ኮሮና መጺኡ። ኮሮና 2007 ተኣዊጁና ንዓና። ኮሮና ቀደም እዮም ኣሕሊፎሞ ሻዕብያ። ህዝቢ ኤርትራ ኮሮና ሕጂ ይኮነን፣ እዚ ዓስራይ ኮሮና እዩ መጺኡና ዘሎ። ኮሮና መድሃኒት ከይረክብ ህዝቢ ኤርትራ ብሰላም ከይነብር ንኽመውት እኮ እዩ ተፈሪዱ ነይሩ እዚ ህዝቢ እዚ። እ? ከመይ ጌርና ኢና ሕጂ ሞራል ጌርና ክንዛረብ ንደሊ? 12 ዓመት ኣብ ምንታይ ድዩ ኣሕሊፍዎ? ኣብ ዲጋ ምኹዓት ኣሕሊፍዎ። እቲ እዚ ኩሉ ክገብር ዓቕሚ ከለዎ ተኸልኪሉ ከሎ። ስለዚ ንዛረቦ ክንፈልጥ ክንክእል ኣለና። እንታይ ንዛረብ ኣለና? ኣብ ኤርትራስ ማይ የለን ኢሉ ክዛረብ? እዚ ክነግረካ ልኡኽ እዩ፣ ልኡኽ፣ ልኡኽ፣ ሓሳዊ በሎ። ከፊትካዮ ዘለኻ መስመር ግን ኣባላሽዎ ሓሬት ማይ ንኽገብር ኢሉ እዩ መፂኡ እምበር፣ እዚ ብልክዕ ኤርትራ ኣይኮነን፣ ክንፈልጦ ዘለና። ስለዚ ኤርትራ ሕጂ እውን ጽባሕ እውን ገና ማይ ኣይኮነን፣ ማይ ኣይኮነን፣ ወርቂ ተውፅእ ዘላ ዓዲ እያ። ግደፍ እሞ ማይ፣ ማይ ግዳን ዲጋ፣ እግዚኣብሔር ዝሃበካ። ስለዚ ዝተቐበረ ወርቂ እንዳውፅአት ንማይ ምውፃእ ዝሓረቑ መንግስቲ ኣሎ ድዩ? እንታይ ኢና ክንዛረብ? እዚ መስተይ ማይ ንኣፎም ዝሰኣኑ ዓለማት ዘይተዛረበስ ኣብ ናይ ኤርትራ መሕፀቢ ኢድ የለን ኢሉ ክዛረብ ብጣዕሚ የሕዝን እዩ። ብዝኾነ ሰሚዕናዮ። ራይ፣ ቴንክ ዩ፣ የመስግነካ ሙሌ፣ የቐኒለይ። You welcome. Thank you. Thank you ሙሌ። ኣራይ። ኣራይ፣ ብፅሕ ብፅሕ ክንብለኩም ብዙሓት ኢኹም ዘለኹም። ናቕፋ ዓባይ ክበካ የርእየካ ኣለኹ። ናቕፋ፣ ናቕፋ። ናቕፋ ዓባይ። ሃሎ ናቕፋ፣ ከመይ ኣምሲኻ? መርሓባ። ከመይ ኣምሲኻ? ደሓን ተምሲኻ? ወርቂ ወርቂ፣ ብኣኻ ወገን። ኩሉ ኸይር እዩ ሓቢባ፣ ንቐጽል። እታ ትከታተለላ ዘለኻ ትሕታ። እወ፣ ጽንዓን ሰዓታት። ሕጂ ትሰምዓኒ ኣለኻ ንዓይ? እወ፣ ቀጽል። ጽቡቕ፣ ሰላም በለለይ ነዞም ሃገራውያን ደቂ ሓደ ልቢ ብምልኦም ካብ ላዕሊ ክሳብ ታሕቲ። ኣራይ፣ ሰላምታኻ ጥዓም። ካልእ ኣብ ርእይቶይ ክኣቱ፣ ሄኖክ፣ ከም ስም ኢኻ ክብለካ ይፈቱ ማለት እዩ። ኣነ ከም ናቕፋ፣ እዚ ኸኣ ናተይ ርድኢት እዩ። ወይ ኣነ ዝርኣኹዎ ወይ ኣነ ዝተዓዘብኩዎ ስለ ዝኾነ ናይ ውልቀይ ጥራሕ ኣነ ዝገልጽ ማለት እዩ። ካልእ፣ ዘረባ ሰብ ሰሚዕኻ፣ ነቐፌታታት ክመጽኣካ ርእየ ኣይፈልጥን እየ። እዚ ንብዙሓት ኣሕዋትና ይመጾም እዩ። ኣብ ቅድሜኻ እውን ብዙሕ ግዜ ኣነ ርእየ ኣይፈልጥን እየ። ሜይቢ ሓደ ሓደ ግዜ ክመጽእ ይኽእል እዩ፣ ግን፣ ምጽእ ኢሉ ክጠፍእ ደኣ ዝሪኦ እምበር፣ ምጽእ ኢሉ ክጸድቕ ዝረኣኹዎ ነቐፌታታት የለን፣ ክሳብ ሕጂ ማለት እዩ። ኩሉ ግዜ ትገብሮ ስራሕ ጽፉፍ፣ መረዳእታ ዘለዎ እዩ። ብዓቢኡ ንስኻ ከኣ ጽቡቕ ጌርካ ብዛዕባ እዛ ገስረጥ ወያነ ከኣ ጽቡቕ ጌርካ ስለ ትፈልጥ ከኣ ጽቡቕ ጌርካ ትገላልጻ ስለ ትገልጾ ብዙሕ ነቐፌታታት ዘለና ኮይኑ ኣይስምዓንን እዩ ማለት እዩ። ካልእ እንታይ ክብለካ ደልየ መሲልካ፣ እዞም ዕዮ ገዛ ናይ ወያነ ዝሰርሑ ዘለዉ ሰባት ሰሓቆም ጥራሕ፣ ብሎክ ከኣ ከይትገብሩ። ምኽንያቱ እዚ፣ ሓንቲ ኣብነት ክህበካ እየ። ንኣብነት ሓደ መምህር ንዓይ ዕዮ ገዛ ስርሓያ ኢሉኒ፣ ድሕሪ ገዛ ከይደ ኣነ ምስ ሓወይ ምስ ሓፍተይ ክጻወት እንድሕር ግዜ ኣሕሊፈ፣ እቲ ጣሃ ንብሎ ዝነበርና ተምሃራይ እንድሕር ደኣ ሰሪሕዋ መጺኡ፣ ኣነ ይስጎግ፣ እሱ ከኣኒ እታ ነጥቢ ይወስድ ማለት እዩ። እዚኦም ከኣኒ፣ ክቕለቡ ወይ ክበልዑ እንድሕር ኮይኖም፣ ንሄኖክ ቀቲሎም፣ ንናቕፋ ቀቲሎም ጥራሕ እዮም ክነብሩ ዝኽእሉ እዞም ሰባት እዚኦም። ብሓሶት ማለት እዩ። ብተግባር ዝመጻካ ሰብ የለን። ብሓሶት ግን ከምኡ ክገብሩ ይኽእሉ እዮም። ምኽንያቱ እዚ ዕዮ ገዛ ናይዛ ገስረጥ ወያነ ስለ ዝኾነ ብዙሕ ኣድህቦ ክንገብረሉ ኣለና። ምኽንያቱ፣ እሳ ትምርቐና ኣይኮነትን ዘላ። እሾኽ ከተምጻልና ክትደሊ ከላ ተገልቢጡ እቲ እሾኽ ግን ናብኣ እዩ ዝኸይድ ዘሎ ማለት እዩ። እዚ ወዲ ኣግሂድዎ እዩ። ምኽንያቱ ሙሉእ ብሙሉእ ክዛረብ ስለ ዘይደለየ እምበር፣ ኩላ ህግደፍ ትብል ኣላ ኢልዋ። እወ፣ ኩላ ህግደፍ ትብል ኣላ። ንሪኣ እኮ ኣለና ኣብ ኣዲስ ኣበባ፣ ተቃወምቲ ነይሮም። ሕጂ መቐለ ምስ ተሸጎጡ፣ ምስ ኣበይዎም፣ ሕጂ ጥራሕ ነብሶም ኮይኖም ኣብ ላይፍ ይወጹ ኣለዉ። እንታይ ስለ ዝኾኑ እዮም? ይጽለሉ ኣለዉ። ምኽንያቱ ኦሬዲ ወያነ ይጋግይዎም እዩ። ብድራግን ብገለን፣ ብግብረ ሰዶምን ብገለን ኣጋግይዎም እዩ። ኦሬዲ፣ ፈሓም ተቐይሮም እዮም። ሕጂ እዚ ንኸይመጽእ ካብ መጀመርያ ህይወትካ ምዕራይ እዩ ነይሩ። የጓ ሓወይ ከኣኒ ልክዕ ከምኡ ዓይነት ክመጻካ እንድሕር ደኣ ሓደ ገስረጥ ዝኾነ ስነ ሓሳብ ሒዝካ ኣብ ገዛ መጺኻ ወይ ሓደ ዘይከውን ነገር ምስ ክስቶን ምስ ክስቶን እንድሕር ትኸይድ ኮንካ፣ እዚ ገዛ ክጸንስ ኣይክእልን እዩ። ግን ንስኻ፣ ዒሉ መዓኮርካ ሓሎ እንዳልካ ብየማን ብጸጋም፣ ከምዛ ዝጸረየ ብዕራይ ነዛ ገዛ ኣጽሪኻያ ስለ ዝኾንካ፣ ኣብዚ ገዛ ዝኾነ ይኹን ነገራት ሰብ ክጸርፍ ይኽእል እዩ፣ ዓቕሙ እዩ። ሓደ ክጸርፍ ከሎ ሰብ ዓቕሙ ጥራሕ እዩ ዝገብር። እስኻ ግን፣ ቆርበት ኣለካ ከምቲ ናህና፣ ስጋ ኣለካ ከምቲ ናህና፣ ማይ ንእኽልን በሊዕካ ትኸይድ ሰብ ኢኻ። ዘይስምዓካ ኣይኮነን፣ ግን ኩሉ ግዜ ኣብ ግንባር ጸላኢ ተገቲርካ ክትዛረብ ከለኻ ከምዚ ሓደ ዕዉት መንፈስ ሒዝካ ትወጽእ ስለ ዘለኻ ንዘለኣለም ነባሪ ታሪኽ ኢኻ ትሰርሕ ዘለኻ እምበር፣ ንዓና ኣይኮንካን ታሪኽካ ትብለና ዘለኻ። ናይ ባዕልኻ ታሪኽ ግን ትሰርሕ ከም ዘለኻ ክትፈልጥ ክትክእል ኣለካ። ንዓኻ ሕጂ ኣይርድኣካን ይኸውን። ነቲ ዝርድኦ ግን ክርድኦ ይኽእል እዩ። ንስኻ ትሰርሕ ዘለኻ ዘይኮነ ንዓኻ እንታይ ዝርድኣካ ከምዚ ምሳና ትዘናጋዕ ዘለኻ ኮይኑ ይስምዓካ ይኸውን። ንስኻ ግን ትሰርሕ ኢኻ ዘለኻ። ንስኻ ግን ትጽረፍ ኢኻ ዘለኻ። ንነብስኻ ዘይኮነ ከማን ክሳዕ ፋሚሊኻ ኢኻ ትጽረፍ ዘለኻ። እዚ ጸርፊ እዚ ተጻዊርካ ንዓና ከምዚ ኢልካ ክትጓስየና ከለኻ ከኣ ዝዓበየ ስራሕ ህዝባዊ ግንባር ትሰርሕ ስለ ዘለኻ ብልቢ ኢና ነመስግነካ። መሊስካ እውን ካብዚ ንላዕሊ ንክትብርትዕ ክንሕግዘካ ኢና። ክሳብ እቲ ናትና ዓቕሚ ዘሎ ወይ ክሳብ እቲ ናትና ክንገብሮ ኢና ንብል ነገራት ማለት እዩ። ካልእ ናይዚ ወዲ ንእሽተይ ዝረሳዕክዋ፣ ከም ኣብ ኤርትራ ዘሎ ማይ የለን። ክርድኦ ዘለዎ ምናልባሽ ከምዚ ፍርቂ ፍርቂ እንዲ ገይርዋ፣ ምኽንያቱ እታ 100 ዶላር ክጎድሎ ስለ ዘይደሊ፣ ፍርቂ ፍርቂ ገይርዋ እታ ዘረባ። ካብ ተዓዘብናዮ ማለት እዩ። ንፉዕ እዩ፣ ግን ፍርቂ ፍርቂ ገይርዋ። ደሓን ግደፎ፣ ብዘየገድስ። ማይ ኣሎ በሎ። ካልእ፣ ኣምላኽ ሂብና ከማን ዓለም ተዛርብ ኣላ። በዓል ፍራንስ ቴሌቪዥን ከፊትካ እንድሕር ኣቲኻ ብዛዕባ ኤርትራ ጥራሕ 24 ሰዓት ትዛረቡ። እንታይ ስለ ዝኾነ እዩ? እንታይ ዓይነት ስታይል ተጠቂምና ንዓና እታ ሃገር ብዓብዩ እግዚኣብሔር ኣምላኽ ዝመረቓ ሃገር ስለ ዝኾነት ሓይልና ዘይኮነ ሓይሊ እግዚኣብሔር ብዓብዩ ማለት እዩ። ስነ ሓሳብ ህዝባዊ ግንባር ካብዚ ኣብ ትሕቲ እግዚኣብሔር ከኣ ስነ ሓሳብ ህዝባዊ ግንባር። ምኽንያቱ ህዝባዊ ግንባር ገዛ ክሰርሕ ከሎ ካብ መጀመርያ ቀደም ካብ ሳሕል ክሰርሓ ከሎ ነታ መሰረት ሰብ ከም ዘይረኽባ እዮም ገይሮም። ሕጂ ነዚ ክረኽቡ ኢሎም ዝሓስቡ ሰብ እንድሕር ኣልዮም ኮይኖም ዋላ 80 ወለዶ 100 ወለዶ በፂሑ ክረኽብዎ ከም ዘይክእሉ ክንፈልጥ ኣለና። ክረኽብዎ እንድሕር ዘይክእሉ ኮይኖም እዛ ትኸዳ ዘለኻ ኣካይዳ ምስ ንኸይድ ጥራሕ እዩ። እሱ ተዛሪቡ ክስቶ ዓፊሩ ዘይኮነ ይዕፈር፣ ይዘልፍ፣ ይፃረፍ። ከምዚ ንስኻ ፀርፍኻ ተሸኪምካ ንዓና ትጓስየና ዘለኻ ግን ፅባሕ ንግሆ ዝጓስየና ሰብ ስለ ዘይንረክብ እግዚኣብሔር ኣምላኽ ሙሉእ ፀጋን ሙሉእ ዕድመን ክህበካ ተስፋ እገብር። ቴንክ ዩ። ኣዝየ የመስግነካ ናቕፊኖ፣ የቐንየለይ። ብስመይ ብስም ተኸታተልትና ኣመስግነካ። ቴንክ ዩ። ቴንክ ዩ። ሓራይ። ኦኬ። ካልእ እውን ትህሉ ኢኹም መስለኒ እንተዘይተጋግየ። ዮናታን። ኦኬ፣ ሓንቲ ሕቶ ኣላትኒ። ኦኬ። ዮናታን፣ ዮናታን መንግስት፣ ዮናታን። ሕራይ ዮናታን፣ ካብ መስመር ወጻኢ ኢኻ ዘለኻ። ካልኦት ዛዚምኩም ኣለኹም መስለኒ፣ ኣብዚ የለኹምን። ኦኬ። ኦኬ። ሓደሽቲ ኣለኹም በዚ። ኦኬ፣ ምናልባት ደሓን ቁሩብ ነቲ ግዜ እንድንጉና ንኸውን ክበኩም ይዕድል። ለምለም፣ ለምለም፣ ለምለም። መርሓባ ሄኖክ። ሃሎ፣ መርሓባ ለምለም፣ ከመይ ኣምሲኺ? ደሓን ዶ? ትሰምዓኒ ኣለኻ? እወ፣ ሰምዓኪ ኣለኹ፣ ቀጽሊ። ኦኬ፣ እሞ መጀመርያ ዮሃና ህዝቢ ኤርትራ ክብል እየ ደልየ። ቴንክ ዩ። ድርብ ዮሃና ብምኽንያት እዚ ኮሮና ካብ ሃገርና እቲ ዝሰራሕናዮ ኩሉ ቅንጥጥ ኢሉ ብዘይ ሓንቲ ጸገም ከምዚ ኢሉ ክወጽእ ምርኣይና፣ ድርብ ዮሃና እዩ። ቴንክ ዩ። ምስ መዓልቲ ናጽነት ተደሪቡ ማለት እዩ። ስለዚ ዮሃና ክብል ኢለ ደዊለ፣ ካልእ ዝበሃል የብለይ። ኦኬ። ቴንክ ዩ ትገብረልና ዘለኻ ከዓ የቐንየልና ስለ ምሃርካ። በቃ እሱ ጥራሕ እየ ክብል ኢለ ደዊለ። የቐንየለይ። ሕራይ፣ ኣነ እውን የቐንየለይ ኣሕቢሩ ዮሃና። ቴንክ ዩ። ኦኬ። ኦልራይት። ኦኬ። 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 ዳዊት ትበሃል፣ መቸም ናትካ ደሓን ኣይረአየና ኣሎ። ብዝኾነ፣ ሕራይ፣ እምበኣር ናይ ሎሚ ምሸት እዞም ኣብዚ ዝደወልኩም ንስኹም ኢኹም ዘለኹም። ነተን ዘለዋና ግዜ ኸኣ መዛዘሚ ክንገብረሉ። ኣራይ፣ ኣነ ኣዝየ የመስግነኩም፣ ኩለኹም እቶም ርእይቶኹም ዝሃብኩም። ክትነቕፉኒ እኳ ግባኣኩም፣ ግን ዝነቐፈኒ እኮ ብዙሕ የለን። ምናልባት ሓንቲ ከም ነቐፌታ ኣነ እውን ክእረመላ ዝግባእ፣ ኣብዛ ናይ ወዲ ኣብርሃ ዝሃባ ርእይቶ እያ። ንሳ እንታይ እያ ትብል ዘላ? ሓንቲ ግሩፕ ከፊትና ኣብዚ ገዛ፣ እታ ጉሩብ እንታይ እያ ዝተጸገመ ኣብ ከባቢኻ ዘሎሲ ብቐጥታ ንምርዳእ እያ እታ ዕላማ ነይራ። ንኣብነት ዝኾነ ዝተጸገመ ሰብ ተሎስ ብቐጥታ ኣብ ከባቢ መብራት ሃይለ እንተሎ ኣብቲ ጉሩብ ማለት እዩ፣ ከምዚ ኣጋጢምኒ ኣሎ እሞ እንታይ ንሓግዞ ንሓወይ እያ እታ ዕላማ ናይታ ጉሩብ። ሕጂ እቲ ዕላማ ናታ ትኸይድ ኣላ ዶ ኣይትኸይድንያን ኣነ ምናልባት ከፊትዎ ዓጽይዎ ከይትብሉኒ ስጋብ ትርብሩብ ኢለ እምበር ኣነ ቀቢጸ ገዲፈ እየ። እቲ ሕብረተሰብ ምርዳእ ስለ ዝኣበዮ እቲ ሓሳብ ደይኮነ ሰለስተ ግዜ ኣርባዕተ ግዜ ደይኮነ 30 ግዜ ጽሒፈ ኣነ። ወላ ሓደ ሰብ ዝተረድኦ የለን። እታ ጉሩብ ተረድኦ ስለ ዘየለ ኸኣ እንታይ ኢለ፣ ዝኾነ ሰብ ሊቭ ዘ ጉሩብ ክገብር ኣለዎ። ምናልባት ኣነ ባዕለይ ተዓጸኹም ንምንታይ ከፊትዎስ ንምንታይ ዓጽይዎ ከይትብልኒ ኢለ ተዘይኮይነ፣ እቲ ኣገልግሎት ናታ ዝተጸገመ ሰብ፣ ኣነ ካብ ናተይ ደንበብክዎ ሓበን ኪዳነ ዝተባህለ ኣሎ። ሓበን ኪዳነ ዝተባህለ ናይ ኣእምሮ ጸገም ዘለዎ ኣብ ዓዲ እንግሊዝ፣ ግን ሮማይ ኣብቲ ድሕገዝ ድእለ እዩ ኣትዩ፣ ረኺበዮ ብቐጥታ። ካብቲ እሱ ዘቕረቦ ሓሳብ ብናተይ ዝወሰድክዎ ረኺበዮ፣ ግን ናይ ኣእምሮ ጸገም ዘለዎ ኣሎ፣ ኣብ ሓደ እንዳ ጸገም ዘለዎም ኣእምሮ ማለት እዩ። ዋላ ንዕኡ ከማን ዝተረድኦ ሰብ የለን። ምኽንያቱ ሓዊ እቃጸል ኣለኹ፣ ከምዚ ኸውን ኣለኹ፣ ከምዚ ኸውን፣ ንዕኡ ዝመለሰሉ ሰብ የለን። ነዚ ከተንብቡ እንድሕር ዘይከኣልኩም፣ እቲ ጉሩብ እንታይ እዩ ዕላምኡ ስሒቱስ ኣብ ካልእ ኣብ ምንታይ እዩ? ካብ ዩቱብ ኣምጺኻ ናይ ኣምሓርኛ፣ ናይ ትግርኛ፣ ናይ ኤርትራ፣ ናይ ዓረብ፣ ናይ ገለ፣ እዚ ኣብ ዩቱብ ኣሎ ዝኾነ ሰብ። ኣነ ምናልባት ሓደ ሓደ ግዜ ሰባት እንታይ ይብሉ? ብሬኪንግ ኒውስ ብሉኻ፣ ሰለስተ መዓልቲ ዝሰማዕናዮ እኮ እዩ። ንዑ እዩ ብሬኪንግ ኒውስ፣ ንዑ ሓድሽ ዜና ብሉ። ንዑ እዩ ሓድሽ፣ ደቂሱ ነይሩ ምስ ተሰእ ይረኽቦ። ሽዑ ሓድሽ ዜና በል። ዓለም ሙሉእ ሲ ሰሙን ሙሉእ ዝጸገበ ህሉ ወይ ክልተ መዓልቲ ሰለስተ መዓልቲ ድወዓለ ሕጂ እንታይ ይብሉ? ብሬኪንግ ኒውስ ኢሎም ወጹልካ። እዚኦም ሕጂ እንታይ እዮም? ደቂሶም ዝጸንሑ ኣእምሮኦም እሞ ተበራበረ ማለት እዩ። ሕጂ ሓድሽ ዜና እዩ ንዕኦም። ከምኡ ዝሰዱልካ ሰባት ኣለዉ። ከምኡ ኣብቲ ፌስቡክ ሕጂ እቲ ግሩፕ ኣንፈቱ ስለ ዝሰሓተ ኣነ ዝሓሰብክዎ ኣብቲ ከባቢና ዘሎ ሽግር እንተጋጢሙ ዓባይ ሰበይቲ፣ ዓቢ ሰብኣይ ክሕገዝ ዝግብኦ፣ ክትሕገዝ ዝግብኣ ምስቲ ዝነበረ ናይ ጸገም እዩ። እዚ ግን ኣይኮነን፣ ኣንፈቱ ስሒቱ ከምቲ ድብለኩም ዘለኹ ኣብ ዘይተደልየ ዋላ ኣነ ከማን ምሳኹም የለኹም፣ ምጽሓፍ ከማን ገዲፈዮ። ንምንታይ? ረብሪበ። ሰብ ጽሒፍካ እንድሕር ዘይርዳእ ኮይኑ፣ ሰብ ተዛሪብካ እንድሕር ዘይሰምዕ ኮይኑ፣ ንስኻ ኢኻ ክትሰምዕ ደለካ። ከም ዘይትሰምዑ ስለ ዝሰማዕኩ ሕጂ ኣነ ክሰምዕ ኣለኒ፣ ገዲፈዮ። ስለዚ ኣብዚኣ ወዲ ኣብርሃ፣ ኣዝየ የመስግነካ። ኩላኹም እቶም ኣብቲ ግሩፕ ዘለኹም፣ እቶም ተረቢሽኩም ዘለኹም ሊቭ ዘ ግሩፕ ግበርዎ። ካብ ባዕለይ ኣነ ድዓጽወኩም። ምኽንያቱ ካብቲ ዕላምኡ ወጻኢ ከይዱ እዩ። ወላ ሓንቲ ዝሰምዓና ሰብ ስለ ዘይረኸብና፣ ዝተጸገመ ዝተሸገረ ሰብ ኢልና ኢና ከፊትናዮ። እቲ ቀንዲ ዕላምኡ ግን ካልእ ዕላማ ኣይነበሮን። ኣብኡ ደይኮነ ግን ዘንብቦ ከማን የለን እቲ ዕላማ ማለት እዩ። ስለዚ ወዲ ኣብርሃ ኣዝየ የመስግነካ። ካልእ ቅድሚ እቲ ኣነ ምዝራበይ ምናልባት፣ ኣነ ኸኣ ነቐፌታ ኣለኒ። ህዝባዊ ግንባር እኳ ቀዲምኒ፣ ምኽንያቱ እዚ ፌስቡክ ሲ ሕጊ ዘይብሉ ዘይስነ ምግባር ኤርትራዊ ይኸይድ ኣሎ። እዚ ስርኢቶ ኣለኒ። ኣብዚስ ገለ እንተዝብለና፣ እዚ ሲ እንታይ እዩ? ንምንታይ ኢኸ ከምኡ ዝኸውን ዘሎ? ዋላ ኤሪትራውያን ድም ከየጠራጥረካ ዝብል ሓሳብ እዩ ኣቕሪቡ። ኣብዚኣ ኣተኲረ ኢኻ እታ ነቐፌታ ናተይ። ሕጂ ኣነ ንዓኹም ክነቕፈኩም እንድሕር ኮይነ፣ እስኹም ንዓይ ክትነቕፉኒ እንድሕር ኮንኩም፣ ጭብጢ ብጭብጢ እዩ ዝኸውን ዘለዎ ማለት እዩ። ኣነ ቅድሚ እቲ ነቐፌታ ኣባኹም ምብጻሕ ግን ርእይቶ ናይ መን እያ መስለኩም? ናይ ሻባይ። ሻባይ ትግርኛ ከም ዝተረዳእካዮ እዩ። ንዓኹም ከሕርቐኩም ይኽእል እዩ። ንሄኖክ ግን ኣሕርቆን እዩ። ሰሚዐ እዩ ዝብል ዘሎ። እዎ ሰሚዑ። ከም ዝሰምዐ ኸዓ ክዛረቡ ጸኒሕኩም። ሰሚዐ ማይሲ የለን ኢሎም ሰሚዐ። ከመይ እያ እዚኣ እዩ። የለን ኣይበለን ኮ ይብሉ ሰሚዐ። ሕጂ እቲ ትግርኛ ንሓዞ። ኣብ ድሕርቕ ኣይኮነን፣ ኣብ ከምዚ ሕጂ እቲ ቀንዲ ጸጊሙ ዘሎ እዚ እዩ። እቲ ትዝረብ ዘሎ ትግርኛ ዘይምስትብሃል እዩ። ሰሚዐ፣ እዎ ሰሚዑ፣ ሓደ ከማን ከምኡ ኢሉ። ሕጂ ንሻባይ ብኸመይ ኢኻ ከተረድኦ ዘለካ? ክትጸርፎ? ኖ፣ ኣይኮነን። ሻባይ ዝተዛረቦ ጌጋ፣ ጌጋ ደይኮነ እቲ ንሕና ንዛረቦ ዘለና ይኸፍእ እቲ ጌጋ። ሻባይ ሰሚዐ እንድሕር ኢሉ፣ ንሻባይ ብኸመይ ኢና ክነረድኦ? ሻባይ ዋላ ዘይኤሪትራዊ ይኹን፣ ሓን ኤሪትራዊ ምግደፍዎ ተቃዋሚ ይኹን፣ ዋላ ደጋፊ ዘይኤሪትራዊ እንተኾይኑ፣ ንሻባይ ነረድኦ መንገዲ ኢና ነናዲ ዘለና። ሻባይ እዚ እዩ ዘሎ። ማይ የለን ኢሉ ሰሚዑ፣ መን ቴሌፎን ተደዊሉ። ጽቡቕ። ኣነ ምስኡ ሰማማዕ፣ ማይ የለን ኢልዎ። እቲ ዝበለ ኸ መን እዩ? መንግስቲ ድዩ የለ ዝብል ዘሎስ ሓደ ውልቀ ሰብ እዩ። ማይ ኣብ ሓደ ውልቀ ሰብ ተወዲኡ ክበሃል ንቡር እዩ። ማይ ስኢነ ክብል እዩ፣ ሎማዓንቲ ክስእን እዩ። ምኽንያቱ እታ ቦጥ ኣይመፀትን ክትከውን ትኽእል እያ ሎማዓንቲ። ሓደ ውልቀ ሰብ ማይ ስኢንና እንድሕር ኢሉ ሎማዓንቲ ኣብታ ሃገር ማይ የለን ማለት ግን ኣይኮነን። ማይ ዘይኮነስ ወርቂ ኣለና ኣብታ ሃገር። ወርቂ ሕፈስ ሃገር ኤርትራ ምሽ ማይ ማለት እዩ። ስለዚ ኣብ መንግስቲ ኤርትራ ማይ ጭንቂ ኣጋጢሙ ዝበለ ሰብ የለን ኣብታ ሃገር ኤርትራ ማለት እዩ። ኣይኮነን ዶ ማይ፣ ወርቂ ኣሎ፣ ፔትሮል ኣሎ፣ ፖታሽ ኣሎ ኣብታ ሃገር ማለት እዩ። ዘየለ የለን ኣብታ ሃገር። ብዓብዩ ኸዓ ነዊሕ ራእይ ዘለዎ መንግስቲ ኣሎ ኣብታ ሃገር። ሓያል ስነ ኣእምሮ ኣቋውሞ ዘለዎ መንግስቲ ኣሎ ኣብታ ሃገር። በሊሕ ሕብረተሰብ እውን ኣሎ ኣብታ ሃገር። ንጽንኩር ኩነታት ከመይ ከም ዝሰግሮ ወታደራዊ ኣተሓሳስባ ዘለዎ ሕብረተሰብ ኣለና። ሓደ ኣብነት ንሕና እንቋዕ ሓጎሰና፣ እንቋዕ ናብ ዝብቅዓና ክንብሎ ንደሊ፣ እዚ ናይ ኮሮና መልከፍቲ ኣብ ኤርትራ ዝነበረ ብዘይ ዝኾነ ይኹን ሞት ሓራ ኮይኑ ኤርትራ ከምቲ ዝቐደመ ኪክ ፖሊዮ፣ ኪክ ንፍዮ ዝነበረ፣ ከምኡ ኸዓ እዛ ንሪኣ ዘለና ኮሮና ኸዓ ኪክ ተባሂላ ካብታ ሃገር። ከምዚ ብፀይቲ ዘውዲ ዝበለቶ ግን፣ ወይ ከዓ ከምቲ ሚኒስትሪ ኢንፎርሜሽን ናትና ዝበሎ ኣቶ የማነ ማለት እዩ፣ ኣብቲ ከባቢና ስለ ዘሎ፣ እዚ ኣብቲ ከባቢና ስለ ዘሎ ሓራ ወፂና ክትብል ኣይትኽእልን ኢኻ። ሓራ ወፂና ክንብል እንድሕር ኮይና ዓለም መድሃኒት ክትረኽበሉ ኣለዋ። ንሕና መድሃኒት ዘይንገዝኣሉ ምኽንያት የለን። መድሃኒት ኣብ ዓለም ከይተረኽበ ኣብ ኤሪትራ ሓራ ኮይንና ኢና ኢልካ ግን ፊስካ ጥሩምባ ንወቕዓሉ ኣብነት የለን። ዋላ እቲ መንግስትና ዋላ እቲ ናይ ሕብረተሰብና። እንታይ ደኣ ክሳብቲ በየን መፂኡ በየን ክኸይድ እዩ ደይኮነ፣ ክሳብቲ ዝኾነ ዝኸውን መድሃኒት ዝርከበሉ ምርጋጥ እያ እንድሕር ኢሉ እቲ መንግስቲ፣ እቲ ክርገጥ ዝኽእል ክርግጦ እዩ፣ እቲ ክፍታሕ ዝኽእል ከዓ ክፈትሖ እዩ። ስለዚ ኣብዚኣ ሻባይ ዝበላ ምናልባት ገሊኹም ሓሪቕኩም ክትዛረቡ ፀናሕኹም፣ ከምኡ ኣይኮነን፣ ክትሓርቁ ይግባኣኩም እዩ። ትዝረብ ዘሎ ዘረባ ሕጂ ንዓስከታ እንተ ኢልካ ሓደ ሰብ ንዓስከ እንተ ኢሉ ትሕት ኢሉ ሓደ ዓይነት ትግርኛ ግን ትርጉም በበይኑ ኣሎ። ፖላይትነስ ኣንፖላይትነስ ሕጂ ክንጥቀመሉ ዝግባኣና ርግእ ኢና ክንብል ዘለና። ስለዚ ሻባይ ዝተዛረቦ ምናልባት ሓንቲ ርእይቶ ኩሉስ ህግደፍሲ ኣነ ስነ ሓሳብ ርግፈ ንምንታይ እዚ ፈንጥራዕራዕ ሕጊ ዘይብሉሲ ትረቦ በዚሑ ኣብ ካልእ ሰዓሪሮም እሞ ስጉምቲ እንተዝውሰደሎም ኢሉ። ስጉምቲ እሱ ዘይኮነ ዝውሰደሎም ካብቶም ከምኡ ዝበሉ ጥራይ ክእለ ዘለዎ ሻባይ። ንሳቶም ኣብ ጎልጎል እዮም ዘለዉ እምበር ኣብ ገዛ እንዳመን ደረብሾም እዮም። ምኽንያቱ ኣብ ፌስቡክ ቀይዲ የብሉን። ስለዚ ኣብ ጎልጎል ዳውን ዳውን ኩል መሰል ኣለዎ። ግዚኡ እንተዘይህሊኹ፣ ግዚኡ እንተዘየጥፍኡ፣ ወይል ከም ድልየቱ ግበር። ዝኾነ ሰብ እኮ ኣእምርኡ ምስ በልሐ እዩ ጌጋ ዝርድኦ። ዓይኑ ዓዊሩ ነይሩ ምስ በርሀ እኮ እዩ ፀሓይን ጸልማትን ዝፍለጦ። ስለዚ እዛ ኣብዛ ሻባይ ዝበላ ንስኹም ቁሩብ ክትርድእዋ ዝግባኣኩም እቲ ዝተዛረቦ ሓደ ኣብቲ ናይ ተቃዋሚ ዘይተቃዋሚ እሱ ዓይኑ እንድሕር ኣብሪሁ ክእል ኣለዎ ካብኡ። ኣጋጣሚ ተቃዋሚ የብልዎ ሕራይ ከምኡ ይበል ደሓን ተቃዋሚ ኤርትራ ከም ዘይብላ ግን ዝኾነ ሰብ ፈልጥ እዩ፣ እሱ እውን ይፈልጥ እዩ። ምኽንያቱ ምቅዋም እንታይ ማለት ምዃኑ እንድሕር ዝፈልጥ ኮይኑ ማለት እዩ። ዝኾነ ሰብ ኣነ ተቃዋማይ እየ ክብለ እንድሕር ኮይነ ምቅዋም እንታይ ማለት እዩ ትርጉም ክፈልጥ ኣለዎ። ኣነ ደጋፋይ መንግስቲ እየ ክብለኒ እንድሕር ኮይኑ ናብኡ እየ ከእትወኩም። ምድጋፍ መንግስቲ ከ እንታይ ማለት እዩ? ኣነ ሃገራዊ እየ። ሃገራዊ ማለት ከ እንታይ ማለት እዩ? ሕጂ ናብቲ ነቐፌታ ናትኩም ክኣቱ እየ ማለት እዩ። ነቐፌታ ናተይ እንታይ እዩ? ኣቦታትና ወይ ኤሪትራውያን ኣነ ክሓልፍ ንስኻ ጽናሕ እዩ። ኣነ ክጸምእ ንስኻ ርወ እዩ። ኣነ ክዓርቕ ንስኻ ልበስ ተኸደን እዩ። ኣነ ክጠምእ ንስኻ ተዓንገል እዩ። እዚ እቲ ናይ ኤሪትራዊ ታሪኽ እዩ። ታሪኽ ኤሪትራ ኣብ ወርቂ ዝተጻሕፈ ታሪኽ እዩ። ኣብ ዓለም ምሉእ የለን ንሞት ዝቀዳደም። እንኮ ኣብ ሃገረ ኤርትራ እሞ ኸዓ ኣብቲ ሓያል መወዳድርቲ ዘይብሉ መንፈሳዊ መሪሕነት ንበሎ ወይ ከዓ መለኮታዊ ሓይሊ ዘሎ ህዝባዊ ግንባር ጥራይ ትረአ። እዚ እንድሕር ኮይኑ ናይ ኣቦታትና ኤርትራውያን እዚ እዩ። ሎሚ ኸ ከመይ ኣለና እንድሕር ኮይኑ ሕጂ እዚ ንሕና ኸ ከመይ ኣለና? ቀደም ከምዚ ነይሩ፣ ሕጂ ኸ ከመይ ኣሎ? ሎሚ ኸ ንሃገራዊ እንታይ ትገብሮ? ንእሽተይ እንድሕር ረኺብካሉ ጌጋ ንዑ ክተጽድፎ፣ ንዑ ክተጥፍኦ ልክዕ በብ20 30 ግሩፕ ትምቀል። በብ20 30 ትምቀል። ንዑ ክተጽድፍ ኢኻ። ሰብ መራኸቢ ኣለዎ ዶ? ኤሪትራዊ ድዩ? እወ። በቲ መራኸቢ ዘለዎ ፕራይቬት ጌርካ ነዚ ሰብ እዚ ዘይተረድኦ ወይ ዘይተረድኣ ምኽንያት እንታይ እዩ ዘሎ? ትጋገ ኣለኻ ሓብተይ፣ ትጋገ ኣለኻ ሓወይ፣ ትጋገ ኣለኻ ኣያይ፣ ትጋገ ኣለኻ ኣደይ፣ ትጋገ ኣለኻ ኣሞይ ዘይበሃለሉ ምኽንያት እንታይ እዩ? ቅድድም ንሓውኻ ኣብ ማስ ሜድያ ምልጣፍ፣ ኣብ ከብሕታት ናይ ዕቡዳት ምዝርጋሕ እንታይ እዩ ቁንቁኝኡ? ሃገራውነት ድዩስ ትሕተ ሃገራውነት እዩ? ኤርትራውነት ድዩስ ዋላ እዚ ዓጋመንነት እዩ እዚ ስራሕ፣ እዚ ኣካይዳ እዚ፣ ወይ ከዓ እዚ ንሪኦ ዘለና ረሲእነት እዩ? ኤርትራዊ ክትከውን ቅድም እንታይ ኢኻ ክትገብር ዘለካ? ቅድሚ ዝኣገረ ከምቲ ናይ መጽሓፍቲ ቅዱሳን ሓውኻ ኤርትራዊ ክተፍቅር ኣለካ። ተቃዋሚ እንታይ ማለት እዩ? ደጋፊ እንታይ ማለት እዩ? ኣብ ሓሳብ ፍልልይ እንድሕር ኮይኑ እቲ ደጋፊ ኣበየናይ ቦታ ኣሎ፣ እቲ ተቃዋሚ ኸ ኣብ ምንታይ ቦታ ኣሎ እዩ ዘሎ እቲ ሕቶ። እቲ ቦታ ብዘየገድስ እቲ ስነ ሓሳብ ግን እንታይ ይመስል? ኣነ ምናልባት ዝሪኦ ዘለኹ ዋላ ኣብዞም ሃገራውያን ዝሪኦ ዘለኹ ካብቲ ናይ ተቃዋሚ ዝፍለ ወላ ሓደ ነገር የለን። ንሳቶም ዳውን ዳውን ህግደፍ ክብሉ ከለዉ ንሳቶም ከዓ ዳውን ዳውን ሚሊ ይብሉ እቶም ሃገራውያን። ንሚሊ ኣምፂኦም ስእላ ድሳ ዝፀሓፈቶ ስክሪንሽት ገይሮም እዚኣ ከምዚኣ ትገብር፣ እዚ ከዓ ከምዚ እዩ ትገብር፣ እዚኣ ከዓ ከምዚኣ ትሰርሕ፣ እዚ ከዓ ከምዚ እዩ ትሰርሕ። ኣነ ግርም ዝብለኒ ነገር ኣሎ። ንምንታይ እዩ ከምኡ ዝኸውን? ኣበይ ደኣ ኣሎ እሞ እቲ ናይ ሃገራውነት ዝበሃል? ኣነ ሃገራዊ እየ ክትብለኒ እንድሕር ኮንካ ናይ ሃገራዊ ጠባይ ኣለካ ድዩ? ናይ ሃገራዊ ክራይቴርያ ከተማልእ ኣለካ ዲኻ? ሃገራዊ ዝንብሎ ዘለና ኤርትራዊ ሃገራዊ ማለት ኣነ ክጠሚ ንስኻ ተዓንገል፣ ኣነ ክሓልፍ ንስኻ ጽናሕ እዩ። ኣነ ክዓርቕ ንስኻ ልበስ፣ ወይ ከዓ ንሓዋር ናብታ ዘይምለሳ መስዋእቲ ዝቀዳደም እዩ። ክሳብ እዚ ሕጂ ዝረአ ዘሎ ኣብ ግንባር ዘሎ ሰራዊትና ንህዝብና ንስኻ ቅሰነለይ ኣነ ክኽርትተልካ እየ ድብል፣ ንስኻ ዕርፈለይ ኣነ ክርህፀልካ እየ፣ ንስኻ ተዓንገል ኣነ ክጠምየልካ እየ። እዚ እኮ እዩ ዘሎ ኣብ ኤርትራ። መንግስቲ ኤርትራ እኮ ከምኡ እዩ ድብሎ ንህዝቢ ኤርትራ። ንስኹም ርወዩ ንሕና ከርተት ክንብለልኩም ኢና። ዕረፉ ከርተት ክንብል ኢና። ስጋዕ መን ሰንከልከል ኣይንብል ስጋብ ግዜ ሞትና ረሃፅና ኣይንበቅቕን ድብል መንግስቲ ኣሎ። ህዝቢ ኤርትራ ካ ልክዕ ከምኡ ደቁ እዚ ኩሉ ኣብዚ ግንባር ዘሎ ካብ ግንባር ቡሬ ኣትሒዝና ክሳብ ግንባር ኦም ሓጀር እንድሕር ከይድና ራስ ቄሳር ራስ ዲሞራ ማለት እዚ እንድሕር ከይድና ክንደይ ዝኣክል ሰራዊት ኣሎ። ሰንሰለት ናይ ካቴና ወርቂ ጌርኩም ውሰድዎ። ነዃል ዝበሃል የለን ብሰራዊት። እዚ ህዝቢ ከሻፋ ንቆፃፀሮ ኢና መድሓን ግደፍዎ ዝበሃል የለን። ካብ ራስ ቄሳር ክሳብ ራስ ድመራ ከም ሰንሰለት ወርቂ ተተጥዕ ወተሃደር ኣሎ። ጥራይ ክዳኑ ድሓድር፣ ጥራይ ነብሱ ድሓድር፣ ጥራይ ከብዱ ዝውዕል። እዚ ንስለ ሃገር ኤርትራን ህዝቢ ኤርትራን እዩ። ሲቲ ኤርትራዊ ትበሃል። ንሕና ኸ እንታይ ንገብር ኣለና ኣብዚ ፌስቡክ? ከይቀደመንስ ክቕድሞ ኣለኒ። ሓደ ኣብ ዘይምልከተካ፣ ኣብ ዘይምልከተኪ ሃይማኖታዊ፣ ኣውራጃዊ፣ ዓሌታዊ፣ ኣብ ዘይከውን ናይ ፈታሒት፣ ናይ ቆናኒት፣ ናይ ሰራሒት፣ ናይ ሊፕስቲክ፣ ናይ ራጂ፣ ናይ ቆቢዕ፣ ናይ ዝሞቱ ሰብ ገለመለ ርእሲ ኣብዚ ዘረባ እዚ ዘሎ። ካልኣይ ሰብ በዲሉ፣ ሎሚ ሓደ ሰብ ተጋግዩ ንሓደ ሰብ እንድሕር ጓል ከምዚ ጌራቶ እንድሕር ተባሂሉ፣ ጽባሕ ንጎ ኸዓ ንሓንቲ ጓል ወዲ ከምዚ ጌርዋ። ኣየኖት እዮም ከዚኦም? እዚኦም ካቶም ደቂ ህግደፍ ኢኻ ትብሎ። እዚኦም ካቶም ሃገራውያን እዮም ክድበሃል ዘሎ። ሃገራውነት ዳ ኣሎ ድዩ እዚ? ሃገራውነት ከምዚ ድዩ? ሃገራውነት እኮ ንዘለካ ግዜ፣ ንዝተጋገየ ሓውኻ ትእርመሉ፣ ንዝተጋገየት ሓብትኻ ትእርመሉ፣ ንዝደኸመ ሓውኻ ትሕግዘሉ፣ ንዝደኸመት ሓብትኻ ትሕግዘላ። ሓያል ስነ ኣእምሮኣዊ ኣቋውማ እንተለካ ሜድያ ክትከፍት እንድሕር ኮንካ እኮ ብገዛእ ርእስኻ ኣክቲቪስት እንታይ ማለት እዩ? ኣክቲቪስት ቃል ብቃሉ ናይ ኣክቲቪስት ስራሕ ዝሰርሕ እንድሕር ኮይኑ ኩሉ ጎንታት ድኻም ዘሎ ኣለልዩ ነቲ ድኻም ብገመይ ገይሩ ከም ዝምላእ፣ ነቲ ቁኑዕ ብኸመይ ገይሩ ከም ዝዕቀብ፣ ንሃገር ከመይ ገይሩ ንሱ ነቲ ዘለዎ እናረኣየ ነቲ ንሃገር ዝምልከት ብሓያል ስነ ኣእምሮኣዊ ኣቋውማ ከይተሓለለ፣ ከይደኸመ፣ ከይሓረቐ፣ ከይንጸርጸረ ነዚ ኩሉ እዚ ክምክቶ ኣለዎ እቲ ኣክቲቪስት ዝበሃል። እዚ ምናልባት ኣነ ሃገራዊ እየ እንድሕር ትብል ኮይነ ሃገረ ኤርትራ ከልዕል እየ። ኣነ ህዝባዊ እየ እንድሕር ተኮይነ ህዝቢ ኤርትራ ከልዕል እየ። ህዝብን ሃገርን ኤርትራ ከ ብቐሊል ይለዓሉ ድዮም? ይትሕቶ ሕጂ። እዚ ህዝቢ ንዘይስገር ወይ ንዘይስከም መስገደል ጸይሩ ዝኸይድ፣ ዓለም ጸልማት እዩ ኣይበርህን እዩ ዝበለ ብቕልጽሙ መብራህቲ ዝኣወጀ፣ ናጽነት ኤርትራ ኣይመጽን እዩ ብገዛእ ርእሱ ብደሙን ዓጽሙ ናጽነት ዘምጸ፣ ኤርትራ ሃገር ኣይኮነትን ኢሉ ብገዛእ ርእሱ፣ ብገዛእ ቅልጽሙ፣ ብገዛእ ደቁ ዘውዲ ባንዴራ ዘንበልበለ፣ ኤሪትራ ከም ኤሪትራ ሃገራ ዶባታ ዘውሓሰ መንግስቲ እንድሕር ንዛረብ ኮይንና፣ ህዝቢ እንድሕር ንዛረብ ኮይንና፣ እዚ ሕጂ ከቢድ ምዃኑ እንድሕር ትፈልጥ ኮንካ፣ ኣብዚ ዘለካ ክብደት ኣተሓሳስባኻ ብቐሊል ክግምግም ኣይግባእን እዩ። ንስኻ እውን ኣተሓሳስባኻ ኣዝዩ በሊሕ ንህዝብን ሃገርን ዝውክል ክኸውን ኣለዎ። መም ዝነፈሰ እንድሕር ትነፍስ ኮንካ፣ ሃገርን ሃገራውነትን ክተልዕል ኣይግባእካን። ናይ ውልቅኻ ድሌትካ ክትብል ትኽእል ኢኻ፣ ናይ ውልቀይ ድሌተይ ክብል እኽእል እየ። ውልቃውነት እንተኾይኑ እቲ ከፊትካዮ ዘለኻ ፕሮግራም ብዛዕባ ሃገር ሎሚ መፂኡ ዘሎ ግን ሎማዓንቲ ዘይትፈልጦ ዘይትፈልጣ ንዕኡ ግሩፕ ኮንካ ሃገራዊ ጌርካ ወርቀይ ካባ ትሽልሞ። ጽባሕ ንግሆ ሓደ ነገር እንድሕር ኩን ኢልካ ኸኣ ንዕኡ ኸኣ ወርቂ ዘይኮነስ ወንጮ ናይ ዓጋመኻ ግምጥል ተብለሉ። እቶም ትማሊ ሆሆ ዝብልዎ ነበሩ እኮ። መን ከም ኩስቶ ዝብልዎ ዝነበሩ ሎሚ ኸኣ እንታይ እዩ? መን ከም ኩስቶ ዘይኮነስ ኩስቶ ክጠፍእ ኣለዎ ኸኣ መጽእ ማለት እዩ። ስለዚ ሕጂ እቲ ንሕና እቶም ሃገራዊ ማለት ወይ ሃገራዊ ማለት ቀደም ከምዚ እንድሕር ንፈልጦ ኮይኑ፣ ሕጂ ግን ከምዚ እዩ ዘሎ። ብኸምዚ ኸ ክንጓዓዝ ንኽእል ዶ? ብኸምዚ ኸ ክንከይድ ንኽእል ዶ? ሕጂ ምናልባት ምስ ስነ ዘረባ ዝዛረቦ ብዙሕ ሰብ ርእሲ ደሎ ክሰምዖ ክእል እዩ፣ ርእሲ ዘይብሉ ኸኣ ሸለል ኢሉ ክሓልፎ ክእል እዩ። ዝሰምዖ ማለት ደተግብሮ ማለት እዩ። ኣነስ እንታይ ይኸውን ኣለኹ ክብል ኣሎ እቲ ዝተጋገየ ሰብ ወይ እቲ ህውትት ዘሎ ሰብስ እንታይ ክገብር ኣሎ? ሎሚ ነጸብቆ ነጸብቆ ብግሩፕ፣ ንዕንዎ ንዕንዎ ብግሩፕ። ንመን ኢኻ ኸ? ኣነ ኣብ ሃገራዊ እምበር ኣነ ኣብ ዘይሃገራዊ ከምኡ ኣነ ርእየ ኣይፈልጥን እየ። ኣነ ምናልባት ኣይተሓዙለይ፣ ንህዝባዊ ግንባር ዝቃወሞ ረኺበ ይፈልጥ፣ ንህዝባዊ ግንባር ዝሕግዞ ረኺበ ይፈልጥን እየ። ንህዝባዊ ግንባር ዝድግፎ እውን ረኺበ ይፈልጥን እየ። እንተ ረኺበ በጻቢዐ ዝረክብ ካብ 100 50 ዘይኮነስ 20 30 ረክብ ኸውን ካብ 100 ደጋፊ መንግስቲ ዝበሃል ማለት እዩ። ደጋፊ መንግስቲ እንታይ ማለት እዩ እንድሕር ኮይኑ፣ ኣብ ውሽጢ ሃገርን ሃገራውነትን ዘሎ ሓልዮት ኣኽብሮት ከይተሓለለ ለይትን ቀትርን ዝጽዕር የለን ማለት ኣይኮነን። ዝበዝሕ እንተ ሪኢኻ ግን ኣነ ደጋፊ እየ ኢሉ ዝተኸፍተ ሜድያታት፣ ደጋፊ እየ ኢሉ ዝከታተል ሰብ ግን ብዘይካ ናዕቢ ከምጽእ፣ ብዘይካ ብጉሩብ ኮይኑ ነቲ ሓደ ከጸልም፣ ነቲ ሓደ ክዕኑ፣ ነቲ ሓደ ከጸብቕ ዝጸንሐ ንዑ ቁልቁል ኣፉ ክደፍእ እንተዘይኮይኑ ኣንጻር ሃገራዊ ሜድያ ደው ኢሉ ዝቃለስ ሜድያ ኣሎ ይብለኒ። ኣንጻር ሃገራዊ ሜድያ ደው ኢሉ ከኣ ዝምክት ሰብ ኣሎ ክብለና ኣይክእልን እዩ ሰብ፣ ውሑዳት እንተዘይኮይኑ። ንሕና ኤሪትራውያን እንታይ ክንከውን ግባና? 150 ካብ 100 ንብምልኦም ኣንጻር ሃገራውያን ናትና መንነት ለቢሶም ብመልሓሶም ንዓና ተመሲሎም ንዓና ንምብትታን ንዓና ንምዕናው ኣብ ከምኦም ገዲፍካ ንዕኦም ኣጆኻ ክትብሎም ትውዕል፣ ንሓውኻ ኸኣ ቁልቁል ኣፍ ክትደፎ ትውዕል። ምስኦም ኮንካ ነቲ ሃገራዊ ኸኣ ትሓምዮ ትውዕል። ሕጂ ኣበይ ኣሎ እቲ ሃገራውነት? ንኣብነት ንሕና ብዙሕ ድዕየ ኣለና። ክንዲ እምባ ጀበል ሓምድ ዝኸውን ኣለና ጸላኢ ወያነ ዝበሃል ወይ ትግራዋይ ዝበሃል። ንኣብነት ናይ ትግራይ ሜድያ እንድሕር ኢልና ከም በዓል ተመስገን ኪሮስ፣ ከም በዓል ሳሙኤል ሃይለ፣ ከም በዓል ሳሚ ቤስት፣ ከም በዓል ልያ ባሕር ነጋሽ ዝነበራ ቀደም፣ ከም ሕጂ እውን ብዙሓት ኣለዉ፣ ከም በዓል ሰልጠነ፣ ከምዞም መጻኢ ብርሃን ጸልማት፣ እዚኦም ኩሎም ናይ ትግራይ ሜድያ እዮም። ነዚኦም ለይትን ቀትርን ኣነ ነዚኦም ንምድኻም እጽዕር እየ ዝብለኒ ሰብ ግን የለን። ኩሉ ኣንፈቱ ስሒቱ እዩ። ንመን ዳዩ? ኣነ ሎማዓንቲ ንትርሓስ ኢሳቅ ከጥፍኣ ኣለኒ፣ ንቴድሮስ ከጥፍኦ ኣለኒ፣ ወይ ንመብራት ሃይለ ቁልቁል ኣፋ ክደፍኣ ኣለኒ። ንመብራት ካብዚ መደብ እዚ ከየውጻእኽዋ ደቂሰ ማለት ኣነ ኣይኮንኩን። ተኣከብ ቴሌፎን ደዊልካ። ንመን? ነታ ሃገራዊ። እንታይ ገይራ? በቃ እሱ እዩ ዘሎ እቲ ሃገራውነት። ካልእ ወላ ሓንቲ ሃገራውነት። እንታይ ገይራ እውን ኣይትፈልጦን ኢኻ። ሳን ምናልባት ለይትን ቀትርን ሃገራ ትጽዕር ትኸውን። ንዓ ከጥፍኡ ግን ከይደቀሱ ክሓድሩ። ንሄኖክ ከ እንታይ ገይርዎ? ወላ ሓንቲ። ኣነ ህዝበይ ስለ ዘፍቀርኩ፣ ሃገረይ ስለ ዘፍቀርኩ፣ መንግስተይ ስለ ዘፍቀርኩ፣ ንዓይ ጸላእቲ ክረክብ ሕጂ ካብ መን እየ ክረክብ ዝግባኣኒ? ካብቶም ኣንጻር ናትና ዘለዉ፣ ኣነ ኸኣ ኣንጻር ናቶም ዘለኹ ማለት እዩ። ንኣብነት ዘይሃገራዊ ሜድያ፣ ዘይሃገራዊ ሜድያ መጻኢ ብርሃን ተስፋ ዶ ጸልማት ዝበሃል፣ ኣግኣዝያን ዝበሃል፣ ከምዚ ናይ በዓል ኪሮስ፣ ተመስገን ኪሮስ፣ ብከም ናይ በዓል ሰልጠነ ደመልጠነ፣ ከምዚ ናይ በዓል ክተት፣ ከምዚ ናይ በዓል ኣረጋይ ሓጎስ ዘይሃገራዊ ሜድያ እዩ። እዚ ሕጂ ሃገራዊ ሜድያ ኣይኮነን። ስለዚ ኣንጻር ሃገር እዩ። ነዚኦም ዝቃለስ ሃገራዊ ሜድያ ኣሎ ዶ? ሸሞንተ ሸውዓተ ኣለና ክትብሉ ትኽእሉ፣ ሓሶት የለን። ምስዚኦም ክከራኸር ዝረኣኹሞ ሰብ ኣሎ? ብዘይካ ንሓብቱ፣ ብዘይካ ንሓዉ ቁልቁል ኣፉ ክደፍእ፣ ለይትን ቀትርን ሓንቲ ዘረባ ረኺቦም ቁልቁል ኣፉ ክደፍኡ ንሰብ ከይደቀሱ ሓድሩ። ከይደቀሱ ሓድሩ። ሓንቲ ዘረባ እንድሕር ረኺቦም ተኣከብ ኢልካ ብጉሩፕ ሎማዓንቲ ንኣዜብ ነጥፋያ፣ ሎማዓንቲ ንመብራት ሃይለ ንገምጥላ። ኣየኖት እዮም ከ? እቶም ኣብቲ ማስ ሜድያ ዘሎ ሃገራዊ ሜድያ ተባሂሉ ብደቂ ህግደፍ ዝተወቀጠ ላዕለዋይ ኣርእስቶም ኣብቲ ውሽጦም እንድሕር ርኢኻ ግን ናይ ህግደፍ ስነ ሓሳብ ዘይብሎም፣ ናይ ውልቃዊ ጭንቀቶም ከርብዩ፣ ናይ ውልቃዊ ዝንባለ ዘለዎም ናቶም፣ ናይ ፋሽን ሾው መምሰዪ ስኢኖም፣ መዋዕሊ ስኢኖም፣ ናው እዚ ኣንጠጠው ኢለ ዝዛረበሉ እዩ። እዚ ሕጂ ሃገራውነት ኣይኮነን። ሕጂ ንዕኦም ጥራይ ኣይኮንኩን ዝነቅፍ ዘለኹ፣ ግን ዋላ እቶም ኦድየንስ ኢኹም ከምዚ ናይ ንፋስ ቡብ እንዳልኩም ጽርግያ ናይ መገዲ ከረን ተሰነይ ትጎዩ። ንሓደ ከተጸብቕዎ እንተደሊኹም ብግሩፕ ነቲ ሃገራዊ ኣጸብቆ። ንሓደ ከተጥፍኦ ንሃገራዊ ናበይ ክተጥፍኦ? ናበይ ክተጥፍኦ? ሓውኻ እንዲ ተጋጊ ኣርሞ፣ ተጋጊ ኣርማ። ናበይ ክተጥፋ ደላ? በየን ኢኻ ከትእርማ? 1000 ዓጋመ፣ 1000 ሚልዮን ካልኦት ጸላእቲ ዝፈልጡኻ ብኡ ይኮንካ እንትእርሞ። ዝተጋገየ ሰብ ብውሽጢ ኢኻ ትእርሞ። ዝተጋገየ ሰብ ብውሽጢ ኢኻ ትእርሞ። ሰብ ኣብ ዘየድሊ ነገር ክዛረብ እንተኾይኑ ኣይትጋገ። እዝን እዝን ግበር፣ እዝን እዝን ከዓ ግበር እዩ። እዚ መንገዲ እዚ ንዓና ጽቡቕ ኣይኮነን። ብዛዕባ ሃገር ተልዕል እንድሕር ኣለኻ፣ ብዛዕባ ሃገር ተልዕል እንድሕር ኮን ንዓኻ ሕትተካ እዩ። ንዓኺ እውን ሕትተኪ እዩ። መዓስ እዩ ምናልባት ኣብዚ ማስ ሜድያ ደይንፈለጥ ወይ ደይንፍለጥ ወይ ክንጋገ ከለና ጸገም ደይብልና ገለ ከይመስለኩም። ካብ ዓይኒ መርፍእ ኣድቂቑ ዝርኢ ዓይኒ ህዝባዊ ግንባር ኣሎ። ካብ ዓይኒ መርፍእ ኣድቂቑ ዝርኢ። ኩሉ እዚ ሶሻል ሜድያ ዋና ይብሉን ማለት ከይኮን ከይመስለኩም። ካብ ዓይኒ መርፍእ ንላዕሊ ኣድቂቑ ዝርኢ ሕጊ ኣሎ። ብዚ እቲ ሕጊ ኸዓ ናትና እዩ። ዋላ ከም ናይ ደርሆ ኣንዊሕና ዝተፈትሓና ክመስለና ክእል ኸውን እዩ። ከምኡ ግን ኣይኮነን። ኤርትራዊ እንድሕር ኮይነ ኣነ ደመይ ዓጽመ ኤርትራዊ እየ። ስለዚ ኤርትራ ተሓቶ ደበለ ይንዋሕ ይሕጸር ተተጋግየ ብኳሌታይ ክሕነቕ እየ። ጽቡቕ እንተሊኻ መርሓባ ተባሂለ ክጓዓዝ ይኽእል እየ። ሕጂ ንሕና ንገብሮ ዘለና ግን ለክዕ ኣብ ገዛኻ ተዓጺኻ ዘሎን ዘየለን እሞ ኸዓ ፈኸራ ከሪኤካ እየ። ካብ ገዛኻ ወጺኻ ዘይትሸይን እኮ ኢኻ። ካብ ገዛኻ ወጺኻ ዘይትሸይን እኮ ኢኻ። ከሪኤካ ኢልካ ንመን ኢኻ ትፍክረሉ? ንመን ኢኻ ከተሪኦ? ንመን ኢኻ ከተሪኣኺ? ኣበይ ኮንካ? ንርእሲኻ 100 ሜትሮ ወጺኻ ዘይትሸይን፣ ንርእሲኻ ሜትሮ ካብታ ገዛኻ ወጺኻ ዘይትሸንስ ንመን ኢኻ ከተሪኣ? ንመን ኢኻ ከተሪኦ? ክግምጥለካ እየ፣ ክግምጥለካ እየ፣ ክቐጥዓካ እየ፣ ከብለካ እየ። ኖ፣ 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 ኖ። እዚ ብመሰረቱ ኣነ እዚ ነቐፌታ 150 ካብ 100 ነቶም መራሕቲ መደብን ነቶም ተኸታተልቲ ስቕ ኢልኩም ከምዚ ናይ መገዲ ባቡር፣ ንብሎ ዘለና ሲካ ቡብ እንዳልካ ምኻድ እዩ። ከምኡ ጌርና ግን ናበይ ኢና ክንበጽሕ? ኣይኮነን። ሃገር 3 ሚልዮን ኣይኮነን ተቓሊሶም ኣምጺኦማ። ንዓኣ ኢሎም ዝተወልዱ ኣለዋ። ንዓኣ ኢሎም ከርተት ዝበሉላ ኣለዉ። ንዓኣ ኢሎም ዝተሰውኡላ ኣለዉ። ገና ከይተወልዱ ከለዉ ንኽስውኡላ ኢሎም ዝተወልዱ እውን ኣለዉ። ሃገር ናቶም እያ። ከም ሃገራውያን ኤሪትራውያን ንሕና ኣብዚ ሶሻል ሜድያ ዝግበር ዘሎ ብዘይካ ኣዕናዊ ጠቓሚ ዝበሃል ኣሎ መራሒ መደብ ናይዚ ሜድያታት ናይ ሃገራዊ ድብለኒ ሰብ እንተሎ፣ ዋላቶም ትጽሕፉ፣ ዋላቶም ንዛረብ፣ ኩላና ኣዕናዊ ይበዝሕ። መበገሲ ዕላማ ዘይብሉ እንተኾይኑ ሰብ ብላሽ። ናይ ውልቃዊ ጭንቀት ከርዊ ሰብ እንድሕር ዝከታተልን እንድሕር መደብ ዝመርሕ ኣሎ ኮይኑ ብላሽ። ከይበልጸኒ፣ ከይትበልጸኒ፣ ዋላ ጽቡቕ ተኳሒላ ተመጽያስ ንዓ ትቐንኣላ ወይ ትቐንኣላ፣ ጽቡቕ ተመሽጡ ተመጽዩ ንዑ ትቐንኣሉ። ንምንታይ ኢኻ ትቐንኣሉ ንሓውኻ እንዲ? ኣንጻር ሃገራዊ እምበር ኣንጻር ሃገራዊ ሜድያ ኣብዚ ናትና መደብ ድኸይድ ሜድያ ግን የለን። ኣሎ እንተኢልኩም ማይክ ክበኩም ይኽእል እዩ። እዚ መደብ እዚ፣ እዚ ሜድያ እዚ ሲ ኣንጻር ኸይድ እዩ ድብለኒ ሰብ ተሎ፣ ምናልባት የለን ማለት ኣይኮንኩን። ክልተ፣ ሰለስተ፣ ኣርባዕተ ክህሉ ይኽእል እዩ። ካልእ ግን ኩሉ ኣገልጋሊ ናይ እንታይ? ናይቶም ባዕዲ። ካብ ናይ ኣረጋይ ሓጎስ ዝኸፍእ ናይ ሃገራውያን ኣሎ። ካብ ናይ በዓል ሰልጠነ ዝኸፍእ ናይ ሃገራውያን ኣሎ። ካብ ናይ በዓል ተመስገን ኪሮስ ዝኸፍእ ሃገራውያን ኣለኹም ኣብዚ። ኣጆኻ ተመስገን ትብሎ ሃገራውያን ኣለኹም። በቲ ኸዓ ተመስገን ኣጆኻ ትብሎ። ንምንታይ ደኣ ኢና እሞ እዚ መደብ ኣብዚ ተገቲርና? ኣነ ትግራዋይ እየ እንዳበለኒ ንዓ ኣነ ኣጆኻ እንድሕር ድብሎ ኮይነ ከም በዓል ካልድ ዓብዱ እምበዓል እንታይ ደኣ እሞ ካብቲ ናይ ትግራይ ዝኸፍእ ኣሎ? ንናይ ትግራይ መጋበርያ ዘገልግል ማስ ሜድያ ንዕኡ ክቋወም ዝኽእል ሜድያ ኣለና ዶ እንተልኩም ወይ ኦድየንስ ኣለና እንተልኩም የለን። የለን እንተበልኩኹም ግን ኣነ እንታይ ይደሊ? 150 ካብ 100 ይደሊ ኣሎ ክበሃል እንድሕር ኮይኑ ብቑዕ፣ በሊሕ፣ መስተውዓሊ፣ ገላ ከሎ ጋና ቆብ ምባል። ሎሚ ጥራሕ ናይ ምውቕቓስ ጥራይ ይደሉ። ምውቕቓስ። ሕጂ ሰብ እንድሕር ተጋግዩ ክትእርሞ እዩ ዘለካ። ሓደ ንኣብነት ዓንተወይ ዝተዛረብናዮ ዘረባ ሕጂ፣ እዚ ሕጂ ከም ዓቢ ጌጋ ጌርኩም እንድሕር ኣርእስቲ ተንሕዘላ፣ ንስኻ ከምዚኻ ንስኻ ተጽድፎ። ኖ፣ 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 ኖ። ሃገራዊ ክኸውን ይኽእል እዩ ሰብ እዚ። ማይ የለን ኢሎሞ እዩ ድብል ዘሎ። ኣሎ ዘይስቕ ኢሎም እዮም ሓደ ክልተ። ምኽንያቱ ኣብ ነፍሲ ወከፍ ገዛ ሎማዓንቲ ሓደ ፊስቶ ነይሩ፣ እቲ ሓደ ፊስቶ ክውዳእ ባህሪ እዩ። ኣብ ሃገር ሙሉእ ኣሎ ዶ የለን ግን ትሕዝቶ ናይቲ ሃገር ግን ኤርትራዊ እንድሕር ኮንካ መዝምዞ ትብሎ ባዕሉ። ተጋግየ እዚ ናይ ህግደፍ ተኢልካ፣ ኦ፣ ንስኻ ካብቶም ተጋግዮ ተኣረም እምበር ነቲ ድጋገ ደሎ ደድሕሪኡ ኮንካ እንትኸይድ። ስለዚ ሕጂ ምስትውዓል ዝበሃል ሓደ ሰብ ኮንሰንትሬሽን ናቱ መስተውዓሊ ክኸውን እንድሕር ኮይኑ ካብ ሃመማ ሓኸለ ብትግርኛ ከለል ኣሎ። ንዓ ሄኖጉን ንዓ ሄኖጉን ሓደ ዓይነት ትግርኛ ግን ትርጉም ኣሎ። ፖላይትነስ ኣንፖላይትነስ እንድሕር ኮይኑ እዚ መጀመርያ ርግኣት ዘለዎ ኣተሓሳስባ ክህልወና ኣሎ። ርጉኣት ክንከውን ኣለና። ርግእ በል፣ ዝረገአ ጸባ ጠስሚ ስለ ዘውፅእ። ኩሉ እንተሪእናዮ ኣብዚ ሃገራዊ ብዘይካ ተጸዳዲፍካ ነቲ ሓደ ምልካም ነቲ ሓውኻ ምዕናው ተዘይኮይኑ፣ ኣነ እንድሕር ኣብዚ ሜድያ ኮይነ ንምንታይ ንሓወይ ኣነ ከረዶ እዩ ዘለኒ። ዳውን ዳውን ዝብል ኣነ ጸላኢ ዝበሃል የብለይን። ዳውን ዳውን ሓወይ እንድሕር ኮይነ ኤርትራዊ ሱቕ እታ ድብላ ደሎ ዳውን ዳውን ዘይተረድአቶ እዩ ዝዛረብ ደሎ፣ ተረድአቶ እዩ ዝዛረብ ደሎ። ስለዚ ንሕና ኩሉ ግዜ ኣብዚ መጀመርያ ሓቂ ጓል ሃይለ ኩሉ ግዜ ንሕና እንታይ ኢና ንገብር እንድሕር ኮይና ሃገራዊ ሜድያ ተኮይኑ ብዛዕባ ሃገር ንመን እዩ ንሃገር ዝጠቅም? ንሃገር ክዕኑ ዝመፀ ኸ መልሰሉ። ደው ኢልካ ዋላ BBC ዓጋመ ትኹን ዋላ ቮይስ ኦፍ ኣሜሪካ ትኹን መልሰላ ደው ኢልካ። ኣነ ሰላሕ ድለ ኩሉ ይከታተል እየ፣ ቮይስ ኦፍ ኣሜሪካ ዋላ ናይ BBC ትግራይ ይከታተል እየ። ክምልሰሎም ግን ኣለኒ። ዋላ ዕረ ጣዕሞ BBC ዓጋመ እንድሕር ኮይና ዓጋመ ንዓጋመ ደገልግል እዩ። BBC ቮይስ ኦፍ ኣሜሪካ እንድሕር ኮይና ናይ ዓጋመ ናይ ኤርትራ ኮይኑ ይፈልጥን። ኣብ ኤርትራ ደርሆ እንተ መይታ ልክዕ ከም ዝብሉ BBC ብዛዕባ እዞም ኣብ የመን ድሞቱ ዘለዉ ኣብ ስዑዲ ድሞቱ ዘለዉ ተጋሩ ግን ኣይግድሻን እዩ። ዋላ ኣብ መዓስከር ናይ ኣብ ግዜ ዘመነ ወያነ መለስ ጨናዊ 700 ብጥይት ረሽንዎም ንዖም ተዛሪባ ድያ ቮይስ ኦፍ ኣሜሪካ ወይ BBC ትግራይ? ኣይትዛረብን እያ። በርከ ናቶም እዮም። ዋላ ኣልጀዚራ እንድሕር ሪኢኹም ናቶም እዩ ኩሉ። ኣልጀዚራ ኣብ ኣዲስ ኣበባ ከሎ እዩ። ስለዚ ሕጂ ንሕና ኩሉ ግዜ እንድሕር ናይ መደብ ኮንካ ገፊሕ ዝኾነ ኣተሓሕዛ ክህልወካ ኣለዎ። እንታይ ይመስል እዚ ሜድያታት? ኣየን ንዓና ጸላኢና? ኣየኖት እዮም ጸላእትና? እንታይ ከ ክንገብር ኣለና? ኢልካ እምበር ሎም መዓልቲ መዓልቲ ቆቢዕኻ ጌርካ ወፂኻ ልፍለፍ፣ ዋ፣ ካሪአን የጽናሕ፣ ከጥፋእካ ቀትለካ። እዚ ጭንቀት ነዴኻ በላ ነቦኻ በሎ። ተጥፍኦ ሰብ የብልካ፣ ተጥፍዮ ሰብ የብልካ። ከምኡ ግን ኣይኮነን። ሕጂ ንሕና ዋላ እቶም ተኸታተልቲ ግን ኣነ ብዘንበብክዎ ብጉሩፕ ንኤርትራዊ ክተጥፍእ ከይደቀስካ ትሓድር። ብጉሩፕ ንኤርትራዊ ቁልቁል ኣፉ ክትደፍእ ኣብ ገምገም ኣሎ፣ ብኣ ጌርካ ክተጥዝፎ ትደሊ። ጌጋ። ንኣብነት ሓንቲ ህዝባዊ ግንባር ዝበላ እንታይ እያ? ሓደ ሲ ኣብ ናይ መደብ ናይ ኣብ መደብ ውስጥ ትግራዋይ ኣዛሪቡ። መለስ እንተመፅኡ ይዛረቡ እያ ነብዚ። ክተዎ ፅልዎ። ደብረፅዮን እንተመፅኡ የዛርቦ እየ። ደብረፅዮን መፅኡ ግን ንዓይ ክምህረኒ ኣይኮነን ኣብዚ። ሽግር ናቱ ኣለዎ ግን ክዛረብ ይኽእል እዩ። ድሕር ክትፈልጥዎ ኮንኩም ምናልባት ንፀላኢ ከላ ብበትሩ ኢኻ ትቐትለኮ። ብጥይቱ ብበትሩ። ንስኻ ክትኣምኖ ክትክእል ዘይክትኣምኖ ናትካ መሰል እዩ። ናትካ መሰል እዩ። ኣነ ብዛዕባ ፀገም ኣለኒ እንድሕር እንታይ ክገብሩ ደምሂት ነይሮም ኣባና። ሃርበኞት ኦሮሞ እንታይ ክገብሩ መዓስከር ከፊቶም ነይሮም ኣብ ኤርትራ። ፍለጥዎ ቅድም እቲ ፖለቲካ እንታይ ይመስል ፖለቲካ። ምናልባት ኣነ ነቲ ዝዛረብዎ ዝነበረ ሕጂ ድበለኒ እንተዘይኮይነ ኣነ ብዛዕባኡ ኸበር የብለይን። ዋላ እቲ ከምኡ ኢሉ ዘዛርቦም ዘሎ ሰብ መን እዩ ኸኣነ ኣይፈልጦን እየ ኣነ። ገጹ ሓቢኡ ድዓፍር ሰብ ተሎ ኣነ ሰብ ከማን ኣይብሎን እየ ኣነ። ገዛ ርእሱ መን እዩ ግን ኣይፈልጦን እየ። ብዝኾነ ግን ዝኾነ ኤርትራዊ ግን ከዛርብ መሰል ኣሎ። ኣነ ንደብረፅዮን ኣምፅአ ከዛርቦ መሰል ኣለኒ። ብዚ መሰል የብልካ እንድብለኒ ኸ መን መሰል ሂብዎ እዩ ብዛዕባይ ክዛረብ? መን መሰል ሂብዎ? እዚ እንታይ ይመስለኩም? ኣነ ከይሓልፈኒ፣ ኣነ ከይበልፀኒ፣ በቃ ናይ ጭንቀት ረኺብካ ዓፈርፈርፈርፈርፈርፈርፈር። እቶም ተኸታተልቲ ኸ ሓቅኻ መን እዩ ኸ ትግራዋይ ትዕድም? ትግራዋይ መፅኡ ኣብ ገዛኻ ድዩ ኣትዩ? ኣብ ሜድያ እኮ ይዛረብ። ሽግር ኣለና፣ ወያነ ዝበሃል ስርዓት ኣሎ ዋሪድና፣ ንሕና ከምዚ ኢና፣ ዋላ ሓግዙና እንተኢልካ ሓግዞ። ዋይ ኖት ዘይትሕግዞ? መንግስትና እኮ ደው ኢሉ ኣብ ኣዲስ ኣበባ ዘሎ መንግስቲ ክንሕግዞ መሰልና እዩ። ምኽንያቱ ንኸባቢና ሰላም ክነርግእ ክንብል ክንሕግዞ ኢና። እወ ንወያነ ሓጊዝና ኮይና ኣዲስ ኣበባ ኣቲና። ስለዚ ዝኾነ ሰብ ሕጂ ኣብዚ ደይ ንቕሓት ሜድያታት ዘሎ ብፍላይ ኩሉ ሜድያ መሲልኩም ባንዴራ ስለ ዝተኸድነ፣ ባንዴራ ሙዚቃ ወትኹል ስለ ዝወልዐ ወይ ካራባታ ስለ ዝገበረ ወይ ባንዴራ ስለ ዝተቆነት ኣይኮነን ትሕዝቶ። ትሕዝቶ ዘለዎ ዘራርባ ቅድም ቀዳድም ንዓና ክጠቕመና ድኽእል። ካብ ሕሜት ውፁ፣ ካብ ዓጀውጀው ምባል ውፁ፣ ካብ ንሓውኹም ምጉዳእ፣ ካብ ንሓፍትኹም ምጉዳእ፣ ነታ ሓንቲ ክተጥፍእ፣ ነታ ሓንቲ ክተፀልም፣ ነታ ሓደ ክተኽፍእ፣ ነታ ሓደ ክተፀልም ግደፉ። ኣወል ስም ሰብ ኣልዒልኩም ኣይትዛረቡ። ስጋ ሰብ ኣይትብልዑ። ኣብዚ እንድሕር ከምዚ ተኸፊቱ ነቐፌታ፣ ነብሰ ነቐፌታ ተሎ፣ ዳሓዳሓዮ፣ ጉድለት ኣለካ፣ ገለ ኣለካ። ንሕና ብዘይካ ዓጋመ ጸላኢ ዝበሃል ኤርትራዊ የብሉን፣ ክትፈልጡ ዘለኩም። እዞም ዳውን ዳውን ዝበሃሉ ገለ ዝበዝሑ ቆልዑት ዘይፈልጡ ምስኦም ብንፋስ ዝኸዱ እዮም። እቶም ኣብ ኤርትራ ክኣትዉ ዘይክእሉ መበቆል ዘለዎም ወይ ኣብ ሃገር ኤርትራ ገበን በዲሎም ዝፈልጡ ወይ ከዓ ዓጋመኻ ጠቕላላ ማለት እዩ። ከም ናይ በዓል ኪሮስ፣ ከም ናይ በዓል ካሊድ ዓብዱ፣ እዚኦም ከዓ ናይ ዓጋመ ደም ዘለዎም፣ ዓፅሚ ዘለዎም ማለት እዩ። ከም በዓል ሃይለ፣ እዚ መን ኢኹም ትብልዎ? ሳሚ ሃይለ ዲኹም ትብልዎ? ገለ መለ፣ እዚ ሃይለ ሓጎስ ዶ ገለ ዝበሃል። እዚ እስራኤል ዘሎ ገንዘብ ድእክበኩም እንዳበኸየ ንበዓል ንሳቶም ሕጂ ናይ ትግራይ ደም ስለ ዘለዎም፣ ዓፅሚ ስለ ዘለዎም ተጋሩ እዮም። ንሳቶም ቀዳማይ ጸላእቲ ናይዚ መደብ ናትና እዮም። ሃይማኖታውያን መሲሎም ክዛረቡ እዮም። መን ኣዲኦም ከፍቅደሎም? መን ኣዲኦም ከፍቅዶ? ትግራዋይ ብዛዕባ ኤርትራ ክዛረብ መሰል የብሉን። መሰል የብሉን። ዋላ ካልድ ዓብዱ ኹን፣ ዋላ ወዲ ኪሮስ መምህር ደበሎ፣ ዋላ ገለ፣ ነፍሲ ወከፍ ትግራዋይ ብዛዕባ ኤርትራ ክዛረብ ዓቕምን ብቕዓትን የብሉ፣ መሰልካ የብሉ። ብዛዕባ ሃይማኖት ኹን፣ ብዛዕባ ዓሌት ኹን። ደድሕሪኡ ክተጣቕዑ ትኸዱ ተኾንኩም፣ ተቃዋሚ ኢልካ ንዑ ትፈትዎ፣ ንኤርትራ ስለ ዝጸረፈ። ኤርትራ እንድሕር ትጸረፍቲ ኢልካ ትሰምዕ ኾንካ፣ ንስኻ ንገዛ ርእስኻ ኣዴኻ እንዳተጻረፈት ነዴኻ ኣይተድሕን ኢኻ። ኤርትራ ማለት ንስኻ ኣብኣ ተወሊድካ ኣብቲ ከርሲ ዝዓበኻ። ኤርትራ ክጽረፍ ትም ኢሉ ዝርኢ ሰብ ተቃዋሚ ኹን ደጋፊ፣ ኣነ ንስኻ ቅድም ኤርትራዊ ይኮንካ። ዓይኒ እንዳነቆረ ትም ኢሉ ዝርኢ እንድሕር ሰብ ኣሎ ዓሻ። ሃገረይ እናተጸርፈት፣ ሃገረይ እናተሓምየት ትም እንድሕር ትብል ኮይነ፣ ዋላ ተቃዋሚ እየ እንተኢልና ሓሳብ ኣሎ። ሃገር ብሌን ዓይኒ ንዝኾነ ንዜጋ እያ። ብዘይ ሃገራዊ መንነት ዝኸብር ሰብ ስለ ዘየለ። ብዘይ ሃገራዊ መንነት ክብረት ዝበሃል ሰብ የብሉን። ሃገር እንድሕር ኮይኑ ቅድም ዋላ ተቃዋሚ ደጋፊ ሃገራዊ ረብሓ ከቕድም ኣለዎ። ንኤርትራ ዝጠቅም፣ ንኤርትራ ዝጥዕም፣ ንኤርትራ ክሓሉ ኣለዎ፣ ንኤርትራ ክከናኸና ኣለዎ። ኣነ እኮ ዋላ ተቃዋሚ ተኮይነ 200 ክኸፍል ኣለኒ። ተቃዋሚ ተኮይነ ኩሉ ኣብ ምስታፍ ናይ ኤርትራ ኩሉ ክገብር ኣለኒ። ነቲ ዝጎደለ እየ ክምልኣለይ ደልየ እምበር፣ ኣነ ነትኡ ዘሎ ስጋዕስ መንነተይ ክድርቢ እየ፣ ከምኡ ዝበሃል ተቃዋምነት የለን። ከምኡ ስለ ዝኾነ ካይና ተቃዋሚ የብላን ንብል ዘለና። ስለዚ ንህዝባዊ ግንባር ክትቃወም እንድሕር ኮንካ፣ ቅድም ንስኻ ብቑዕ ክትከውን ኣለካ፣ ትምህርቲ ክህልወካ ኣለዎ፣ ዋላ ባጀት እውን ክህልወካ ኣለዎ። እንድሕር ኣነ ፓርቲ ክገብር እየ ተልኩም፣ ባጀት ኣበይ ኣለኩም? ምስ ህግደፍ ተደራደር፣ 300,000 ደይብልኩም፣ ሳብኡ ከይድኩም ክትደራደሩ? ሓደ ፓርቲ እኮ ናይ ገዛ ርእሱ ባጀት ክህልዎ ኣለዎ፣ ናይ ገዛ ርእሱ ዓቕሚ ክህልዎ ኣለዎ። ጽርግያ ጽርግያ ምጽራፍ ምቅዋም ኣይኮነን። እቶም ከምኡ ኢልኩም ጠፊእኩም ነበርኩም ኣሕዋትና ከዓ ክትምለሱ ጥራሕ እዩ ዘለኩም። ኣይንምለስን እያ ተልኩም ግን ሃገርኩም ኣፍቅሩ፣ ህዝብኹም ኣፍቅሩ፣ ሃገራዊ ረብሓ ቅድም ኣቐድሙ። ኩሉ ሃገር ትሓቶ ግበሩ፣ ንስኻትኩም ከዓ ሕተቱ። ከይሓተትካ፣ እንዳተሓተትካ ደይመለስካስ ንስኻ ክትሓትት መን መሰል ኣፍቂድልካ? ቅድም ንስኻ ዝተሓተትካዮ ግበር። ሽዑ ትሓትት ተገምጢልካ ማለት እዩ። ስለዚ በዛ ኣጋጣሚ ናይ ሎሚ ምሸት ከይንወሓልኩም፣ እዚ ነቐፌታ፣ ነብሰ ነቐፌታ ንብሎ ዘለና ሎሚ ኩሉ ጸላእቲ ከለውና ኣብ ጸላእትና ነተኩር፣ ኣብ ኣሕዋትና ገጽና ቁሊሕ ኣይንበል። ስም ኣሕዋትና ኣይነልዕል። ጽላለት ናይ ኣሕዋትና ከማን ቁሊሕ ኣይንበል። ተጋጊ ኣርሞ፣ ተጋጊ ኣርማ። ኣብዚ ማስ ሜድያ ምልጣፍ ከብሒ ናይ ዕቡዳት ግን ሓደራኹም። ክስቶ ናሃልኩም ረኣይዎ፣ ክስቶ ናሃልኩም ረኣይዎ። ዋላ ንስኻ ከ መን ኢኻ፣ ንስኺ ከ መን ኢኺ ኢልኩም ሕተትዎ። እቶም ከምኡ ዝገብሩ። ኣነ ሓደ ኣእምሩ ዝሰሓተ ሰብ እንድሕር ፖስት ዝገብር ኮይኑ፣ ዋ፣ ኣነ እውን ገጽሉል እየ። ኣነ እውን ጽሉል እየ። ምሕረት ኣውርደልካ እየ ድብሎ ኣነ ዝተጸለለ ሰብ። ዝተጸለለ ሰብ ጓል ኹን ወዲ ምሕረት ኣውርደልካ። ካብ ከምዚ ድሕነና። ቀስ ኣቢሉ ዝቐትል መድሃኒት እንታይ ማለት ድዩ? ምስ ነውሐ፣ ምስ ነውሐ ሓንጎል ምስ ተጨነቐ ተግ ብል እሞ ዕቡድ ትኸውን። ትዛረቦ ይትፈልጥ፣ ትሰርሖ ይትፈልጥ፣ ስእልካ ሃለው ለው ለው ለው። እዚ እኮ ጽላለ እዩ። እንተንዕቀን ደጓትር ነይሮምና እንተንኾኑ እንተንዕቀን ክንደይ ካብ ሚእቲ ናትና ጥዑይ ሓንጎል ምኾነ ካባይ ጀሚርካ። ሓደ ሙሉእ ሰብ 80% እንድሕር ኮይኑ እቲ ሓንጎሉ ጥዑይ ዝበሃል፣ 30% ከማን ንርከበና ይክእልኒ። ንዝኾነ ሰብ እንተዝዕቀን ማለት እዩ። ስለ ዘይተመርመርና እምበር ኩላህና ጽሉላት ኢና ትብል ጓል ሃይለ ተረኸበት። ግን ብዝኾነ ኩላህና ንሕና እንታይ ንግበር? ናይ ሎሚ ምሸት መደብና መደብ ደቂ ሓደ ልቢ ኩሉ ግዜ ንሕና ኣንፈትና ንደቡብ፣ ኣንፈትና ንኩሉ ተቃዋሚ ዝበሃል ናይ ሜድያ ዘሎ ናይ ደቡብ ሜድያ፣ ናይ ደቡብ ሜድያ መጋበሪ እቶም ብስምና ዝሽቅጡ ዘለዉ ተጋሩ፣ ኩሎም እዚኦም ብደንበ ተቃወምቲ ዝሽቅጡ ዘለዉ ኩሎም ተጋሩ፣ እቲ ሜድያ ከዓ ናይ ትግራይ። ከም በዓል ተስፎም፣ ከም በዓል ኪሮስ፣ ከም በዓል እሶም ገዲፍካስ ኣብ ነንሕድሕድካ ሎማዓንቲ ልብስቲክ ጌራ ወፂኣ እሞ ንምንታይ እያ ከምዚ ትብል? ሎማዓንቲ ሓንቲ ተጋጊኣ እሞ በሎ። ስለዚ ኩሉ ግዜ በላይ ሓራይ። ብዝኾነ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ እዚ ይመስል። እቲ መረምታ ክንገብረሉ ዝግብኣና ኩሉ ግዜ ከዓ ሰብ እንድሕር ተጋግዩ ርኢኻዮ ብውሽጢ መስመር ርኸቦ። ብውሽጢ መስመር ከማን ምድዋል ጥራሕ ትፈትዉ ሰባት ኣለኹም። ምድዋል ጥራሕ። ብጽሑፍ ሰለስተ መስመር ንሰብ ክትገልጸሉ ኣይትኽእልን። ምልክት ናይ ሞት እዩ። ዝሞተ ሰብ እዩ። ቅድም ደልየካ ኣለኹ እሞ ደልየክ ኣለኹ ክረኽበካ ደልየሲ ግዜ ኣለካ ድዩ ግዜ ኣለክ ክበሃል እኮ እዩ። ጭር፣ ጭር፣ ጭር እንዳሓትነኻ ድዩ? ጭር እንዳሞኻ ድዩ? ሎምስ ንሰበይትኻ፣ ንወድኻ፣ ንጓልካ ከማንሲ ግዜ ኣለካ ድዩ ትመጸኒ ዲኻ ኢልካ ከማን ትጽሕፈሉ ኢኻ ቅድም፣ ቅድሚ ምድዋል። ሎሚ ግን ጭር፣ ጭር፣ ሕራይ ዘይተመሃርከን ዘይተመሃርኩም ዕድል ዘይረኸብኩም ክትህልዉ ትኽእሉ ኢኹም። ኣነ ንዕኦም ክትንቅፍ ኢለ ኣይኮንኩን። ንኡስ ወለዶ ግን እንተሓመቃ ሰለስተ ኣርባዕተ መስመር ምጽሓፍ እንድሕር ስእን ኮንካ፣ ሓደ ሞት ቀስ ኣቢሉ ዝቐትል ጀሚርካ ኣሎ። ጸሓፍ ርእይቶኻ። ኣነስ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ። ርእይቶኻ ርአ። ሎሚ ርአ፣ ጽባሕ ይርአ። ኣነ ኩሉ ግዜ በዚ ናተይ ትዕዝብቲ እየ ዝሪኦ። ጭር፣ ጭር፣ ጭር። ካልእ ስራሕ የብሉን እኮ ማለት ኣይኮነን። ካልእ ስራሕ ዘይብሎም ሰባት ክህልዉ ይኽእሉ እዮም። እንድሕር ንግዜኦም ኩሉ ግዜ ኣብ ማስ ሜድያ እንድሕር ኣጥፊኦሞ፣ ነቲ ደደወለ እንድሕር ከልዕሉ ኮይኖም፣ ንሳቶም ናቶም ጉዳይ ኩሎም። ኣነ ግን ከምኡ ኣይኮንኩን፣ ብናተይ ኣነ ክሪኦ ከለኹ። ኣነ እንድሕር ሕጂ መደብ ዓጽየ ወዲኤ፣ ዕርፍቲ የድልየኒ፣ ዕርፍቲ ሓንጎል የድልየኒ፣ ዕርፍቲ ናተይ ካልእ ህይወት የድልየኒ። ስለዚ ብድሕሪት ተደወለ፣ ነቲ ሓደ ክዕልል፣ ነቲ ሓደ ክዕልል፣ ሕራይ ንሓደ ክልተ ክዕልል ይኽእል፣ ግን ከምኡ እዩ ዝበሃል የለን። ስለዚ እንተሎ ግን እንታይ ትገብር? ጽሕፈት ትገድፍ ኣብኡ። ከምዚ ርእይቶ ኣለኒ እሞ እንታይ ከምዚ ኣለካ ድዩ ወይ ክረኽበካ ደልየ? ኣብቲ ዝጠዓመካ ትድውለሉ ንሰብ ኣንቢብካ ማለት እዩ። ሎሚ ግን ምንባብ ዝበሃል ሰብ የለን፣ ምጽሓፍ ዝበሃል ሰብ የለን። እዚ ምልክት ናይ ሞት እየ ድብሎ ኣነ። ክልተ መስመር ከንብብ እንድሕር ክጽሕፍ ዘይክእል ሰብ ኮይኑ ሞት ጀሚርዎ ኣሎ ማለት እዩ። ስለዚ ኩላህና ዓቕሊ ንግበር፣ ኣጆና። ኩሉ ግዜኻ ክሓልፍ እዩ፣ ዘይሓልፍ ነገር የለን። ነንሕድሕድና እንድሕር ተሓጋጊዝና፣ ነንሕድሕድና እንድሕር ተኸባቢርና፣ ነንሕድሕድና እንድሕር ተኣራሪብና፣ ብውሽጢ መስመር ንዓና ዝቐርብ ሓይሊ የለን። ካባና ዝፋቐር ሰብ ከ የለን። እቲ ዝገርመኩም፣ ካባና ዝፋቐር ሰብ የለን፣ ካባና ዝተሓላለ ሰብ የለን፣ ካባና ዝልውህ ሰብ የለን፣ ካባና ዝነፍዕ ሰብ የለን። ዓለም ጅግንነት ትዕድል እንተትኾን ቅድም ንኤርትራዊ ምዓደለት። ንኤርትራ ዝወዳደር፣ ዝኾነ ንኤርትራዊ ስረ ዝወዳደር የለን። ኣብቲ ዲፕሎማስኻ ከምኡ ክንከውን ኣለና። ዲፕሎማሲ ነንሕድሕድና ርግእ ኢልና ብውሽጢ መስመር፣ ኣየ ብጸይቲ ሚሉ፣ ኣየ ብጸይቲ መብራት፣ ከምዚ ኣሎ እሞ እንታይ ትሕግዝኒ፣ ከምዚ ኣሎ እሞ እንታይ ክገብር ኣለኒ፣ እዚ ናይ ብጾት እዩ። ተጋግያ ክትከውን ትኽእል እያ ብጸይቲ ሚሉ፣ ንኣብነት ንበል። ኖ፣ ብጸይቲ ሚሉ ዝውጽእክዮ ዘለኺ ሎማዓንቲ፣ ኖ፣ እዚ ከምኡ ክኸውን የብሉ። ብውሽጢ መስመር። ካብኡ ሓለፈ ተረፈ ግን ኣብ ነንሕድሕድና ዕዳጋ ሰራጋላ ናይ ጽሉላት ተረኺቡ ነቲ ሓደ ክትወቕሶ፣ ነቲ ሓደ እናስሜድካ ሰብ ብሰብ ከ ማስ ሜድያ ኣምጺኻ ዶ ክፈት እዩ? ኩዳር ተረኺቡለይ እንዳ ሕምልቲ ስጋ ሰብ ኣምጺኻ፣ ስም ሰብ ኣምጺኻ ኣብ ማስ ሜድያ ኣጠቓቕማ ኣይከኣልናዮን። ዋላ እቶም ተኸታተልቲ ኸኣ ናይ ሓደ ወገን፣ ናይ ሓደ ወገን፣ ናይ ሓደ ወገን፣ ንሱ ኸማን መምዘኒኹም እዩ። ኤርትራዊ ክኸውን እንድሕር ኮይኑ ትኽ ዝበለ ክኸውን ኣሎ። ለቑመጽመጽ ዝብል ሰብ ውዒሉ ሓዲሩ ንሱ እውን ነብሱ ይከውን። ትኽ ዝበለ ሰብ። ንሱ ሄኖክ ተጋጊ ኣርሞ። መዓዶ፣ ሰሓሎ። ካብኡ ሓለፈ ተረፈ ንሄኖክ በትሪ ጌርካ ክትቅጥቅጦ ገለመታት ገለመለ። ኖ፣ ኖ፣ ኖ። እዚ ጸርፍታት ገለመለ እዚ ንሰንኮፍ ሰብ ሕራይ ነጸልሎ ንኽእል፣ ግን ንጥዕይ ዝበለ ሰብ ግን ኣና ብጥራጥ ኣይስሕቕን እየ። መገደይ ሒዘ ኸይድ፣ ሃገራውነተይ ክኽሕድ፣ ሃገራውነተይ ግድፍ። ግን እንታይ ትደሊ ሄኖክ ተልኩምኒ፣ ኣነ ህዝቢ ኤርትራ ካብ 100፣ 150 ቁርዑ እዩ። ውርጹጽ፣ በሊሕ መስተውዓሊ። ካብ ሃመማ ሓኸለ ዶ ውጽእ ብትግርኛ ወይ ብትግረ ወይ ብዓረብ ወይ ብሕዳረብ ማለት እዩ። ረቂቕ ክኸውን ኣለዎ። ንጸላኢኡስ ገና ከተንፍስ ከሎ ክፈልጦ ኣለዎ። እዚ ኣነ ኤርትራዊ ክኸውን ይደሊ። ሙሉእ፣ ሙሉእ ኤርትራዊ ክኾነለይ ይደሊ ኣነ። እዚ ድሌተይ። ዝኾነ ኤርትራዊ። ዋላ ተቃዋሚ በሊሕ እንተ ትርኢ እኮ ጽቡቕ እዩ። ስለ ዘይትርእዮ ተቃዋሚ የለን ትብል ኣነ። ደጋፊ ከሎ ዶ በሊሕ እንድሕር ኢልና፣ ኩሉ ሰብ ካራባታ ባንዴራ ስለ ዝገበረ ወይ ሻርባ ስለ ዝገበረ ወይ ባንዴራ ስለ ዝተቆነት እሱ ሃገራውነት ጥራሕ ድመስል ኣሎ። ነታ ባንዴራ ደም ከፊሉ ከም ድመጸ ድፈልጣ ሰብ ግን ኣሎ። እዛ ባንዴራ ክትመጽእ ከላ ደም እዩ ተኸፊልዋ። ዓጽሚ እዩ ተኸፊልዋ። ተቆኒንካያን ተኸዲንካያን ክትከይድ በበይኑ እዩ። ተኸዲንካያ ሕሉፍ ሃገራዊ ዘምስለካ እንድሕር ኮይኑ፣ እታ ባንዴራ ክትመጽእ ከላ ግን እንታይ ተኸፊልዋ ዘይምፍላጥ እዩ ዘይ ዝበዝሕ ሰብ ተርኢ። ነዛ ባንዴራ እዚኣ ቅድሚ ምኽዳንካ ወይ ቅድሚ ምቑናንካ እንታይ ክትገብር ኣለካ? ካበይ እያ መጽያ? እንታይ ተኸፊልዋ? ቅድም ነዚ ኣንብቦ። ባንዴራ ሒዝካ ምስዕሳዕ ዘይኮነ፣ ባንዴራ ሒዝካ ኣብ ማስ ሜድያ ምውጻእ ዘይኮነ፣ ቅድም ክብሪ ናይዛ ባንዴራ እዚኣ እንድሕር መጽያ፣ ብሉጻን ሕሩያን ተኸፊሎምላ ዝመጸት ደምን ዓጽምን ምዃና እንድሕር ትፈልጥ ኮንካ፣ ብባንዴራ ብሃገራዊ መንነት ዋዛ ዕዳጋ የለን። ንዝኾነ ኤርትራዊ ኸዓ ክብሪ ትግብኦ እያ። ንኤርትራዊ ኸዓ ኣኽብሮ። ንሓውኻ ከየኽበርካ ምስ ጓኖት ተማኺርካ ሓውኻ ተጽድፍ ተኾንካ ኤርትራዊ ኣይኮንካን። ኣነ ኸዓ ከምኡ ኣይደልን እየ። ንሰብ ጸሎኣዮ ኣነ ኣብ ቅድሚኡ ድሕድሖ። ካብኡ ሓለፈ ተረፈ ግን ንዝደኸመ ሓወይ ክሕግዝ ንተጋግየ ክእርም ግን ሓደ እቲ ቀዳማይ ሓላፍነት ስራሕ ናተይ እዩ፣ ዕዮ ናተይ እዩ። ምኽንያቱ ኣነ ኣክቲቪስት እየ ድብል። ኣክቲቪስት እንድሕር ኮይነ ኸዓ ናተይ ዕላማ ንጹር እዩ። ኣንጻር ጸላእቲ ሜድያ፣ ኣንጻር ናይዞም ናትና ዘለዉ ሕብረተሰብ እንተዘይኮይነ ኣነ ኤርትራዊ ከም ኤርትራዊ ኢልኒ ዋላ ተቃዋሚ ኢልኒ ዝጸልኦ የለን። ተቃዋሚ ኢሉ መገዲ እውን ንዓይ ዝዛረበኒ ሰብ የለን። ተቃዋሚ ርእየ እውን ኣይፈልጥን እዩ። ስለዚ ኣብዚ ነተኩር፣ ኣጆና ግን ኣይንሕመቕ። ኣዝየ የመስግነኩም እቶም ግዜኹም ኣሰዊእኹም ክሳብ ሕጂ ኣብዚ ደምሰና ሃገራውያን። ክብርን ሞጎስን ከምቲ ወትሩ ነቶም ንስለይ ንስለኹም ኢሎም ዝሓለፉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበን ንሰምዓዮም። ክብሪ ከኣ ንዓኹም ይግባእ። ስለምንታይ እዚ ኩሉ ዝጽረፍ ዘሎ ወዲ ሸርሙጣ፣ ጓል ሸርሙጣ፣ ጋል ጎለ፣ ጋል ገለ ደይርዮ ከይመስለኩም። ድሕሪ መስመር ናተይ ዕዮ ኣለኒ። ንሱ ኸዓ ሓደ ካብቲ ክፍሊት ናትኩም እዩ። ሓደ ካብቲ ድፋዕ ዕርዲ ዝበሃል ከኣ እቶም ተኸላኸልቲ ሃገራውያን ከኣ እዩ። ሰብ ጸሪፍካ ከምዚ ኢልካ ዝበሃል ግን ክሰርሕ የብሉን። ምኽንያቱ እሱ ሓደ እቲ መስርሕ ናይዚ ሜድያ ኣጠቓቕማ ስለ ዝኾነ። ስለዚ ኣዝየ የመስግነኩም። ብሃገራዊ መዝሙር ክፋነወኩም እየ። ከመይ ዝመሰለት ሃገራዊ መዝሙር ግን መጸለል ዝኾነት ሃገራዊ መዝሙር፣ እ? ትፈትውዋ እንዲኹም ሓቀይ? ስለዚ ኦኬ፣ ኤሪትሪያ። ስለዚ ክብርን ሞጎስን ሕጂ እውን ነቶም ጀጋኑ ሰማእታትና ይኹን። እንቋዕ ናብዚ ኣብቅዓና፣ ንምሉእ ህዝቢ ኤሪትራ እንቋዕ ኸዓ ሓጎሰና፣ እንቋዕ ሞጎሰና። ሓደ ኤርትራዊ ስትረፍ ሰብ፣ ሓደ ኤርትራዊ ደርሆ እውን ክጠፍኣና ዘይንደሊ ሕብረተሰብ ኢና እሞ፣ ህዝቢ ኤርትራ በቲ ተርእዮ ዘለኻ ተወፋይነት፣ ህዝቢ ኤርትራ በቲ ተርእዮ ዘለኻ ምቕሉልነት፣ ብኡ ጥራይ ክንልለ ኣለና፣ ብኡ ጥራይ ክንምርሽ ኣለና። ኣብዚ ሶሻል ሜድያ ኣጠቓቕማ ዘሎ ጉድለታት ኣሪምና ንቕድሚት ንመርሽ እሞ፣ ናይ መወዳእታ ሎማዓንቲ እውን ሓንቲ ኤርትራዊት ሕብንቲ ተሪፋ ዝነበረት ካብተን 39፣ ንሳ እውን ምሉእ ምሉእ ሓውያ ንገዝኣ ከይዳ። ስለዚ 39 ብ39 ብዘይ ዝኾነ ይኹን ኩሎም ሓውዮም ኣብ ሰብ ስድራ ቤቶም ተጸንቢሮም። ክብርን ምስጋናን ዝግብኦ ቅድም ነቲ መሪሕ ውድብ ህዝባዊ ግንባር መንግስቲ ኤሪትራ፣ ብድሕሪኡ ክብርን ምስጋናን ዝግብኦም እውን ነቶም ኣብቲ ግንባር ዘለዉ ሓካይምና ሰብ ሞያ። ግንባር እዩ እዚ፣ መስዋእቲ እዩ። ነዚ ከፊሎም ኣብቲ ዝገበርዎ ግብግብ ወይ ከዓ ርብርብ ግንባር ከዓ ብዓወት ብዘይ ዝኾነ ይኹን ሓደ ሰብ ከይከፈሉ ብምውፅኦም ንዕኦም ክምጎሱ ዝግብኦም፣ ክኸበሩ ዝግብኦም እዮም እሞ፣ ኩሉ ግዜ እንቋዕ ኤርትራዊ ኮንካ ዘብለካ ኣብዚ እዩ ዘሎ። ኣብዚ እንተረገጽና ጽቡቕ እዩ። ስለዚ እንቋዕ ኣብቅዓና። ናጽነትና ምናልባት ኣብ ጽርግያ ደይወጻና ኢሉ ሰብ ቁሩብ ይቕየም ይኸውን። ናጽነትና ግን ብድርብ እዩ ድበዓል ዘሎ። ብድርብ እቶም ንሞት ተቐራሪቦም ዝነበሩ 39 ዜጋታትና ጥራሕ ደይኮነ፣ እዞም 39 ዜጋታት ኣብ ኤሪትራ ዝኣተዉ እዚኦም ኩሉ ግዜ ክንደይ ምለበዱ፣ ብዘይ ዝኾነ ጉድኣት ከኣ ናጻ ኮሮና ቫይረስ ማለት ድርብ ናጽነት እዩ፣ ድርብ ዓወት እዩ እሞ እንቋዕ ሓጎሰና ዮሃና። ነዚ መበል 29 ናጽነትና ብሓጎስ ነብዕሎ ኣለና። ስለዚ ኣጆና፣ እቶም ኣብ ገገዛና ተወሺብና ዘለና ኸኣ ቁሩብ ዓቕሊ ክንገብር ኣለና፣ ትዕግስቲ ክንገብር ኣለና እሞ ሏም ለይቲ ዓወተ እግሪ ርሕብ ገቢል ኤረትርያ። ዘለኹም ሕጂ መን ኢኻ ትድውል ዘለኻ? ሕጂ ፕሮግራም ወዲእና ይተሓዘልና።